ብድሕሪኡ እቲ ዝመጽእ ፍታሕ ከኣ ክመጽእ እዩ። ስለዚ ሲ ከምዚ ዓይነት ፍጻመታት ክመጽእ እንተኽኢሉ ጥራሕ እቲ ፍታሕ ክመጽእ ዘሎ ዝብል እምነት እዩ ዘለኒ። ወል ከምቲ ትብሎ ዘለኻ ዶክተር፣ ኣነ ደስ ይብለኒ ምስ ብጾተይ ተዘራሪበ ሓደ ነገር ንገብር ኣለዉ። ብዙሓት ብጾተይ ዝረኽቦም ግን ስጋዕ ሕጂ ከምዚ ንገብር ኣለና እንተ ኢለካስ ጃህራ የቕይሕን እዩ። እቲ ድሌት ግን ኣብ ቦትኡ ኣሎ። ሙሉእ ድሌት ኣለና። ማይክ ፍሪ። ታንክ ዩ፣ ታንክ ዩ። ክንቅጽል ኢና። ካስትሮ 10። ካስትሮ፣ ስማዕ ኩሉ ተስፋ ገብር። ካስትሮ፣ ኣለኻ ተኾንካ ካስትሮ ቁጽሪ 10። ኣይ ሆፕ ክትህሉ። ድሕር ዘየለኻ ክንቅጽል። ካስትሮ ሓዛ። ከውርደካ የለኻን። ኦኬ፣ ከውርደካ ኸለ፣ it's no problem። ኣሚር፣ መርሓባ ኣሚር። ኡስታዝ ኣሚር፣ ሪጋ በጺሓ። ሰላም፣ ሰላም። ኣለኹ ዶ? ሓይሊ መሰይ ይስማዕ ዶ ኣለኹ? ርሒቐ ጸኒሐ፣ እንዳሰማዕኩም ከለኹ ስራሕ ሒዘ። ኦኬ፣ ታንክ ዩ። ሰላማት፣ ኦኬ፣ ንኹላትኩም ኣብዞም ዘለኹም የቐንየልና ከማን። ክቡር ጋሻ ተጋዳላይ ጽላል ዓዲ። المهم ኣነሲ ሓንቲ ሕቶ ኣላትኒ፣ ኣብቲ ታሪኽ ምልስ ኢለ ማለት እዩ፣ ኣብቲ ዝነበር ንኹሉ ተጋዳላይ ዝሕተት እዩ ማለት እዩ። ኣብዚ ግዜ ዘለናዮ፣ ብፍላይ መንእሰይ፣ በቲ ወፅዓ ዝወርዶ ዘሎ ድዩ ዋላ በቲ ተስፋ ናይ ምቑራፅ፣ ኣብቲ ተጋዳላይ ሽፍታ እዩ፣ ሽፍታ እዩ ነይሩ፣ ገድሊ ዝብል ነገራት ትሪኦ። በቲ ሓደ ወገን እንዳተረዳእካዮ እንከለኻ ከዓ ክተረድእ ኢልካ ትፍትን ማለት እዩ። ኤኒወይ፣ ኣብቲ ግዜ እቲ ናይ ተጋደልቲ ሓደ ነይሩ ተጋዳላይ ብዛዕባ ተመኮሮታቱ ይገልጽ ነይሩ ብሓደ ቦታ። እንታይ ይብል ነይሩ? ኣነሲ ኣብቲ ናይ ላዕለዎት ሓለፍቲ ናይ ህዝባዊ ግንባር ከም ጸሓፋይ ኮይነ ይሰርሕ ነይረ። እንታይ ይግበር፣ እንታይ ተዋስኦ ይካየድ፣ ኣብቲ ላዕለዋይ ሓላፍነታት ይርኢ ነይረ ወይ ይሰምዕ ነይረ፣ ይጽሕፍ ነይረ ገለ ዝብል እዩ። ዓው ኢሉ እኳ ክዛረብ ኣይከኣለን። እንታይ ይብል ነይሩ? ሓደ ግዜስ ኣድማ ኮይኑ ተጋደልቲ ብዛዕባ፣ ብፍላይ ብዝተሓተ ነገራት ማለት እዩ፣ ብዛዕባ ሽጋራ ዝብል ማለት እዩ፣ ህዝባዊ ግንባር። እቲኦም መራሕቲ ከዓ ሽጋራ ድዩ ወላ ጥዑይ ዝበለ ክዳውንቲ ገለገለ ሪኦምሎም ብኡ ከመይ ጌርና ንሕናስ ኩላትና ሓደ እንዲና፣ ናይ ሽጋራ ወልፊ ዝነበሮም ሰባት ከማን ነይሮም፣ ኣድማ ተገይሩ። እዚ ከዓ ኣብቲ ቤት ጽሕፈት ከመይ ገይሩ ሕጂ መጺኻ ኣለኻ ኣሚር፣ ወዲእካ ነርካ። እወ፣ ኣብቲ ኣድማ ናይ ቤት ጽሕፈት ምስ በልካ ወዲእካ ነርካ። ሕጂ መጺኻ ኣለኻ። ኦኬ፣ ኦኬ፣ ኦኬ። ሙምኪን ማይክ ተንኪፈ ይኾን። ኦኬ። ታንክ ዩ። ኦኬ፣ ሓይል መንእሰይ። ሕጂ ኣብቲ ናይ ኣድማ ቤት ጽሕፈት ኣኼባ ተገይሩ ይብል ማለት እዩ። እቲ ተጋዳላይ ዝበሎ እየ ዝብል ዘለኹ ማለት እዩ። ሕጂ እቲ እስያስ ዘለውሉ፣ እቲኦም መራሕትታት ዘለውሉ፣ ከመይ ገይር ነዚ ናይ ኣድማ እዚ ክንህድኦ ንኽእል ዝብል ኣርእስቲ ልዒሎም ክዛረቡ እንከለዉ፣ ሓደ ሓሳብ ቀሪቡ ካብ እስያስ ይብል ማለት እዩ። ንሱ ከዓ ንስኻትኩም ኣብቲ ኣኼባ ንስኹም መሪሕነት ከመይ ተምፅኡ ኣለኹም እዚ ሽጋራ ወዲ ሽጋራ ዋላ ዝብል ድሕሪ ሕጂ እዚ ክትግበር ኣይብሉን ኢለ ኣብኡ ናትኩም ክነቕፈኩም እየ እሞ እቲ ነቐፌታ ተቐቢልኩም ቅሬታ ገለ ብከምዚ ነርና በጋጣሚ ዝሃቡና ካብ ህዝቢ ዘምፃእናዮ ኢና ክትብሉ ክትክእሉ ኣለኩም። በዚ ጌርና ከዓ ነቲ ነቐፌታ ክትቅበሉ ኣለኩም ኣብ ቅድሚ እቲኦም ተጋደልቲ ገለ፣ በዚ ጌርና ከዓ ክንህድኦ ንኽእል ኢና ዝብል ሓሳብ ምስ መፀ ተቐቢሎም ይብል ማለት እዩ። ንሱ ኣብኡ ሰማዒ ስለ ዝነበረ ሰምዕ ነይሩ ማለት እዩ። ሕጂ ከምዚ ገይሮም ተሰማሚዖም መፂኦም ኣብቲ ኣኼባ ወይ ከዓ ዝተገበረ፣ ነቐፌታቶም ተቐቢሎም ኣብ ቅድሚ ተጋደልቲ ይብል ማለት እዩ። ሕጂ እቲኣ ሕቶ ምስ ቀረበት፣ እቲኣ ሕቶ ነቲ ከምኡ ዝብል ዝነበረ፣ እሞ ንስኻ ኸ ነቲኦም ተጋደልቲ ኸ ከምኡ ክትብሎም ኣይትኽእልን ዲኻ ገለ ምስ በልክዎም፣ ምስ በልና፣ ምስ ሓተትናዮ፣ እስያስ ኣይኮነን ዝቐትለኒ፣ እቲኦም ተጋደልቲ እዮም ንዓይ ዘጥፍኡኒ ገለ ዝብል መልሲ ሂቡ ማለት እዩ። ሕጂ እቲ ተጋዳላይ ብከምዚ ዓይነት ድዩ ዝቕሸሽ ነይሩ፣ ዋላ እንዳፈለጠ ከማን ዝኸይድ ዝነበረ፣ እቲ ናይ መሪሕነት ዝገብሮ ዝነበረ ኣብ ልዕሊ ተጋደልቲ ናይ ምቕሻሽ ዝብል፣ እዚኣስ ከመይ ጌርካ ትሪኣ? ነይሩ ዶ ዋላ ምሉእ እምነት ነይሩ፣ እቲ እምነትና ከዓ ተኻሒዱ ትብል ማለት እዩ። እዚኣ ሕቶ። የቐንየለይ። ማይክ ፍሪ ንዓኻ። መርሓባ ኣሚር። የጁዝ። ሕጂ እንታይ ክብለካ ደልየ፣ ሓደ እንተኾነ ዓው ኢሉ ተዝዛረብ ንሱ ደስ ምበለኒ። ግን ኩሉ ግዜ እንታይ እዩ፣ ኣብቲ ዝካየድ ዝነበረ ቃልሲ ነፍሲ ወከፍ ኣሃዱ ነናይ ገዛእ ርእሳ ታሪኽ ኣለዋ። ኣብ ክፍልታት ዝነበሩ፣ ኣብ ፖለቲካዊ ቤት ጽሕፈት ዘለዉ፣ ኣብ ክፍሊ ስንቂ ዝነበሩ፣ ኣብ ዕቃበ ብረት ዝነበሩ፣ ኣብ ማሕበራዊ ጉዳይ ዝነበሩ፣ ኣብቲ ቦትኦም ከምኡ ዓይነት ይረአ፣ ተቃውሞ ከዓ ይረአ። ስለዚ እዚ ንባዕሉ ሕጂ እንታይ እዩ ዘነጽር ዘሎ? እቲ መሰረታት ናይ ህዝባዊ ግንባር ኣብቶም ዝረኣዩ ነገራት ተቃውሞኦም የርእዩ ከም ዝነበረ እዩ ዝገልጽ ዘሎ። ግን ዓው ኢሉ ከምዚ ኣነ ዝዛረቦ ዘለኹ እንተዝዛረብ ንኣይ ደስ ምበለኒ። ሕጂ ክግበር ኣይከኣልን እዩ ክብለካ ኣይክእልን እየ። ኣነ ተዋጋኢ ሰራዊት ስለ ዝነበርኩ ናይታ ዝነበርኳ ቦታ እየ ዝፈልጥ፣ ናይታ ዝነበርኳ ቦታ ከዓኒ እቲ ዝገበርናዮ ከዕለኩም ኣምስየ ማለት እዩ። ስለዚ እንታይ እዩ፣ ንኣብነት ኣብቲ ሓለፋታት ኣብ ዝረኣየሉ ዝነበረ፣ ኢሳያስ ባዕሉ ዋሳኣሉ ነይሩ፣ ሓለፍትኹም ከምዚ ይገብሩ፣ ገለ ይገብሩ፣ ምስቶም ሓለፍቲ ግን እንታይ ተረዳዲኦም ግን እዝጊ ዋንኡ። ንሕና እቲ መድረኽ ምስ ተኸፍተ ዘዝረኣናዮ ነቒፍና። ንኣብነት ንሕና ኣብ 52 ኮልና ኣብ ሩባ ዓንሰባ እዩ ነይሩ እቲ ኣኼባታት። ሓደ ነይሩ ከምኡ ጥዑም ምብላዕ ዝፈቱ ናይ ቁጠባ ሓላፊ ሓይለ ኣብ ዝበሃል ነቒፍናዮ። ሕጂ ሓሚሙ እዩ፣ ሕክምና እዩ ዘሎ፣ ስለዚ የሎ እንታይ እሞ ትርጉም ኣለዎ ገለ ኢሎምና። ሓሚሙ ድዩ ሓመመን እዝጊ ዋንኡ። ወላ ልዕል ኣቢሎም ሓሚሙ ኢሎምና ክኾኑ ይኽእሉ፣ ኣብቲ ኣኼባ ኣይነበረን። ሕጂ ኣብ ቦትኡ ከከምኡ ዓይነት ተቃውሞ እቲ ተጋዳላይ የርኢ ነይሩ እዩ። እቲ ዝዓበየ ዕንወት ንህዝባዊ ግንባር ዘጓነፎ ከዓ እዚ ላሕኩ እዚ እናዓበየ ምስ መፀ ከዓኒ ኣብ ዲቕ ዝበለ ብልሽውና ኣብዚ ዳሕረዋይ ዝረኣናዮ ክሳዕ ካንቲኒታትን ግራት ምግባርን ገለን ምስ መፀ እንታይ እዩ ንነብስኻ ምንባር ምስ ኮነ ነቲ ህዝባዊ ግንባር ብኡ ኣቢሎም ዓንወ ከብልዎ ክኢሎም ማለት እዩ። ምክንያቱ ኦልሬዲ ናብ ረብሓ እንተ ደኣ ከይዶም እቲ ካልእ ከዓ ናብ ካልእ ሸቕልኡ ክኸይድ እዩ። ቁሊሕ ዝብል የለን። ባጋ ኣነ ኣሚር ወእንተ ኣሚር ምን እዩ ጓል ሓሚር ኮይና ዓዲ ንዋያ ትኸውን። ከምዚ ሕጂ ወሪዳቶ ዘላ ከዓ ይወርዳ ማለት እዩ። ሓንቲ ገዛ ላሕኲ እንተ ደኣ መፂኡ ነታ ላሕኲ ቀልጢፍካ እንተ ደኣ ዘየደብዲብካያ እቲ ላሕኹ እናዓበየ ከይዱ ነታ ህድሞ የፍርሳ። እቲ ብልሽውና ከዓ ልክዕ ከምኡ እዩ። ኣብቲ ውሑድ ቁጠባ ኣብ ዝነበረሉ እዋን ብሽጋራ፣ ወዲ ሽጋራ ብቁሩብ ሓለፋ እዩ ዝረአ። እናዓበየ ምስ ከደ ከዓ ብኡ መጠን ከዓ ይዓቢ ማለት እዩ። እናዓበየ ምስ ከደ ሕብረተሰብን ሃገርን ከዓኒ የፍርስ ንርእዮ ማለት እዩ። ስለዚ ሲ ክኸውን ይኽእል እዩ፣ ግን እቲ ሰብ ሞር ፑሽ ተትገብርዎ ክዛረብ ነቲ ዝፈልጦ ደስ ምበለኒ። የቐንየለይ ሓቢቢ፣ መሊሰልካ ክኸውን ተስፋ ገብር። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና። እድሪስ ባጎኒ መጽያ ሪጋ ናባኻ። ሕቶ እንተኾይና ሬድ ኦፍ እዩ ዘለካ ክቡር ሓውና። እድሪስ ባጎኒ። እወ፣ ይስማዕ እንተልዩ ሓደ የቐንየልና። እቲ ትዛረቦ ሲ፣ እቲ ናተይ ናትካን መዋእል ሓደ ስለ ዝኾነ ኣነ ይስምዓኒ እቲ ትብሎ ማለት እየ። ልበይ ከዓ ይሃርመኒ እዩ እቲ ትብሎ ማለት እየ። እቲ ክሓተካ ዝደሊ ዘለኹ መብዝሕትኡ ከዓ መሊስካዮ እንዲኻ። ካብ ኣርእስቲ ደኣ ወፃእ ከይከውን እምበሪ፣ እዚ ናይ G15 ዝበሃል ሲ እንታይ እዩ ኣእምርኡ? እንታይ እዩ ተረድእኻ ንስኻ? ኣበየና እዮም ጌጋ ገይሮም? ፕላን ቢ ነርዎም ዶ? ከምኡ ክገብሩ ኣይነበሮምን፣ እዚኦም ክገብሩ ዝነበሮም ኢልካ እትሓስቦ ነገር ኣለካ ዶ? እዚኣ ሓንቲ እያ። እታ ካልአይቲ ዓንተወይ ከም ገለ ከተንብሃልካ ፈቲነ እንድየ፣ ኣይሓዝካያን ግን መስለኒ። ኣብዚ ህሞት እዚ ኣብ መንጎናን ኣብ መንጎ ኢትዮጵያን እትሪኦ ዘለኻ ይካየድ ኣሎ። እንታይ እዩ ዝትርጉሙ? ብኸመይ ኢኻ ንስኻ ትርድኦ? ኣበይ ጌጋታቱ? ኣበይ ዘይጋግታቱ? ዘይጌጋታቱ? ንሕና ብኸመይ ኢና ክንርድኦ ዝግብኣና? እዚ መንጎ ዝመላኽን ኣብ መንጎ ዶክተር ኣብይን ዝካየድ ዘሎ ነገራት እንታይ እዩ? የቐንየለይ፣ ወዲአ ኣለኹ። ኮይስ፣ እድሪስ ባጎኒ ሓወይ፣ መሊሰልካ እኮ ነይረ፣ ምናልባት ኣየስተውዓልካላን ከይትኸውን እምበር፣ እዚ ሕጂ ዝኸይድ ዘሎ ሲ ነቲ ሕብረተሰብን ኤርትራን መልክዑን ቅርጹን ምድዋን እዩ ኢለ ነይረ። በታ ናይ ቆፎ ንህቢ እውን መሲለልካ ነይረ። እታ ኤርትራ ትበሃል ብመሰረቱ ብሕግን ብሓይልን ስለ ዝገጥናያ ናብ ተብሎ የብላን። ናብ ገለ ክተብል እንተ ደኣ ኮይና ኸኣ ብሕጋዊ ሸነኻት ክኸውን ኣለዎ። ህዝቢ ኤርትራ ኸኣ ነዚ ከፍቅዶ ኣይኮነን። ምኽንያቱ ደቁ ኣንጆቱ ዝቐበረሉ ስለ ዝኾነ። እዚ ንሶም ዝገብርዎ ዘለዉ፣ ኣብይ ብጉርሑ፣ እቲ እውን ብጉርሑ ክጠቓቐሙ ደልዮም ኣለዉ። ኢሳያስ ከኣ በዚ ሕጂ ንሪኦ ዘለና ንኤርትራ ፈጺሙ ኣይሓስበላን እዩ። ምኽንያቱ ዝሓስበላ ነይሩ እንተዝኸውን ብውሕድ ከምቲ ብርሃነ ኣብርሀ ዝበሎ፣ ኣኽብረና፣ ዝግብኣና ክብረት ሃበና ክብሎ ከሎ ዝግብኦም ክብረት ክህቦም ነይርዎም፣ ምስኦም ክማኸር ነይርዎ፣ ብተብተብ ክኸውን ኣይምተገብኦን ነይሩ። እቲ ኩሉ ግዜ ናይ ኣልጀርስ ስምምዕ ክትግበር እንድሕር ኮይኑ፣ እቲ ሽግር ደምጽአ ዶብ ክሳዕ ዝኾነ መጀመርታ ዶብ ተሓንጺጹ ክውዳእ ነይርዎ። ሽዕኡ ናይ ህዝቢ ርክባት ከኣኒ ንግዲ ካብን ናብን ክበሃሃል ግቡእ ምኾነ። እቲ ዝግበር ስምምዕ ብግልጺ ንባይቶን ንህዝብን ክግለጽ ነይርዎ። ሓሳብ ህዝብን ባይቶን ክስማዕ ነይርዎ። እዚ ግን ክገብር ኣይደለየን። ምኽንያቱ ስለ ዘይደለዮ እቲ ሕብረተሰብ ክድወን ጥራሕ ደልይዎ ስለ ዘሎ። እዚኣ እያ ትመስል ናይዚ ሕጂ እዋናዊ ኩነታት ዝኸይድ ዘሎ ሕጽር ኣቢለ ክገልጻ ከለኹ ማለት እዩ። ብዛዕባ እዞም ናይ 15 ዝበሃል፣ እወ ክገብርዎ ነይርዎም ድብሎ ከም ሰብ ኣነ ሓደ ነገር ይግምት እንድየ። መጀመርያ ብውሕዱ ቅድሚ ምስኡ ምምልላሶም ምስ ሰራዊት ክሕዙ ነይርዎም ይብል ኣነ። ንሰራዊት ሒዞም እንተዝኾኑ ነይሮም ብውሕዱ እቲ ሰራዊት እውን ክከላኸለሎም ምኸኣለ። ካልእ ካብ ኣኼባ ግበረልና ኢልካ ንእኡ ምጽባይ ብቐጥታ ምቕንጣብ ሓሸ። ኣብቲ መጀመርታ ጉባኤ ክግበር እንከሎ መጀመርታ ናይ ባይቶ ቸርማን ካልእ ክንዲ ክኸውን ዝግብኦ ንኡ ገይሮሞ። ግዝያዊ ፕሬዚደንት፣ ኣመሓዳሪ ባይቶ፣ ስልጣን ኩሉ ኣረኪቦሞ። ስለዚ ኣብዚኣ እውን ክገብርዋ ኣይነበሮምን ይብል ኣነ። ምኽንያቱ ቸርማን እንተ ደኣ ነይርዎ እቲ ባይቶ፣ ኢሳያስ ይፍቶ ኣይፍቶ ብምልኣተ ጉባኤ ጉባኤኡ ምገበረ። ንኡ እውን ክኹንኖ ምኸኣለ። ባይቶ ንመን ሒዙ? ንሰራዊት ሒዙ። ብሕጊ ተመራሕ፣ ብሕጊ ተቐየር ምተባህለ። ሰብኣይ ዝቕይዶ ስለ ዘይረኸበ ንኦም ምስቶም መሻርኽቱ ሓደ ሓደ ንኡ ዝመስሉ ኮይኑ ናይ ምጥፋእ ብቕዓት ረኺቡ ማለት እዩ። መሊሰልካ ክኸውን ተስፋ ይገብር። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና። ማይ ኤሪ ኣለኻ ዶ? ፓርሻል ጃስቲስ፣ ኢምፓርሻል፣ ሶሪ። ኣለኻ ማይ ኤሪ፣ ማይ ኤሪ። ሓይሊ መሊሰ ሓወይ፣ ዕረፍቲ እንድሕር ዘድልዮ ኮይኑ ባሕተቶ። ጠዋል እዚኣ ከማን ኣብ ግምት ምእታው ተድልያ። ክንደይ ገይሩ ኣሎ? 2 ሰዓትን ፈረቓን ገይሩ። 2 ሰዓትን ፈረቓን ገይሩ። ኦልሞስት። እዋ፣ 2 ሰዓት ገይሩ ኣሎ ጋሻ። ጋሻ ኣብኡ ከለና ንእግሪ መገደይ ክሓተካ፣ ቁሩብ ገለ ናይ ማይ፣ ናይ ሻሂ ዕረፍቲ ክንበካ። ገለ 10 ደቂቕ፣ 15 ደቂቕ። እስከ ምልክት ክትበኒ ትኽእል ክቡር ጋሻና? 10 ደቂቃ፣ 15 ደቂቃ። ሓራይ፣ በቃ ደሓን፣ ማይ ሰቲ ከብል እየ እውን እንተ ማለት እቲ ሕቶታት እውን ይደጋገም ዳርጋ ዘሎ እሞ እንተ ደኣ ፍሉይ ሕቶ ዘየልዩ እውን ቁሩብ ተሓፀረ ይሓይሽ። ምክንያቱ ሓድነትና ትፈልጥ እያ፣ ናተይ ኩነታት ቁሩብ ኣብ መንጎ እንተ ኣሽሙ ክውን ከይብል ቁሩብ ናይ ጥዕና ተኣሽሙ ኣለሃኒ። ስለዚ ኦኬ። ጽቡቕ እዩ። ጠዋሊ ዝደጋግሉ ዋጋ ደሓን ዕድል ክንበኩም ኢና ክብሎም ኢና። ነቶም ዘይሓተቱ ዝያዳ ዕድል ሂብና ቁሩብ ክንገብር ኢና ክቡር ጋሻና። ኦኬ፣ ጠዋል፣ ሕራይ። ጠዋል፣ ሓይለ መንእሰይ ሓራይ። ጠዋል፣ ጠዋል፣ ሕራይ። ኦኬ፣ ኣብ ሪጋ ዘለኹም፣ ማይ ኤሪ ቀያሕ ኣለካ ድዩ? ኦኬ፣ ጎ ኦን ማይ ኤሪ። ተሸጊርና እዚኣ ሬድ ኣብያትና። ስማዕ ዶ ኣለኹ? ስማዕ ዶ ኣለኹ? ኦኬ፣ ታንክ ዩ፣ ታንክ ዩ፣ ሰናይ፣ ታንክ ዩ። ኣነሲ ኮሽን ናተይ ቨሪ ሲምፕል እያ። ብዙሕ ግዜ ኣብ ዝመፅእ ሽፍታ ዝበሉ ህዝባዊ ግንባር ክልተ ውድብ ሓቂፋ ዶ ነይራ መስለካ? ብርእይቶ ናተይ ማለት ርእይቶ ኣይኮነን ማለት ሲ ሓደ በዚ ወዲ ኣባሓጉኡ ብጎንደር ዝቐበረ ብኡ ትምራሕን ወጀጋኑ ኤርትራውያን ግንባሮም ዝውቅዑ ነበሩ። ድያ ክልተ ውድብ ሲ ሒዛ ትኸይድ ነይራ። እቲኣ ውድብ ማለት ሲ ካብ ሽፍታ ንላዕልስ ሒዛ መንካዕ ኢላ ትቐትል። ኩሉ እዚ ሰልፍታት ንሱ ክልተ ውድባት እየን ነይረን ኢለ እየ ዝኣምን ኣነ። ሕጂ ከምኡ ዶ ትርእዮ ሓውና? እሳ ናተይ ሕቶ። ወላሂ ተረዲእካኒ ትኾንካ። እምባርጃስ እዩ እንታይ? ኤኒሃው፣ ኣነ እንታይ ይመስለካ፣ እቲ ግንባር፣ እቲ ውድብ፣ እቲ ሒዝዎ ዝነበታት ንጹር ኮይኑ፣ ግን ብዙሕ ግዜ ስለ ተዛረብናሉ ምድግጋም ስለ ዝኸውን እምበር፣ ሕቡእ ሰልፊ ከም ዝነበረ፣ እቲ ሕቡእ ሰልፊ ብወግዒ ፈሪሱ ኢሉ ኢሳያስ ባዕሉ ብወግዒ ከም ተዛረበ ኩልና ንፈልጦ እዩ ማለት እዩ። ስለዚ እዚ ሕቡእ ሰልፊ ኣብቲ ውሽጢ ሕቡእ ሰልፊ እውን ንባዕሉ ከም ግምት ናተይ ማለት እዩ። ኣነ ኣባል ሰርኩን፣ ግን ከም ግምት ናተይ ዋላ ኣብቲ ሰልፊ እውን ካልእ ናቱ ሰልፊ ነይርዎ እዩ ዝብል ግምት ኣለኒ። ምክንያቱ እንታይ እዩ፣ እቲ ሰልፊ እንተ ስጋዕ ታሕቲ ዝወረደ እንተ ደኣ ነይሩ ኩሉ ብሓንሳእ ጸይቂ ክገብር ኣይክእልን እዩ። ነቲ ዝኾንዎ ግን ነቶም ንኡ ዝመስሉ ካልኦት ናቱ ፓርቲ ኣብቲ ውሽጢ ሒዙ ነይሩ ክኸውን ኣለዎ ዝብል ግምት ኣለኒ። The rest ኩሎም ስቕ ኢሎም ዝኾነ ነገር እናገበሩ ከሎስ ስቕ ኢሎም ከሕልፍዎ ኣይምኸኣሉን ኢለ ይግምት። ግምት ናተይ እዩ። ስለዚ ክትቅበሎ ትኽእል፣ ዘይክትቅበሎ ትኽእል። ኣነ እውን ብግምት እየ ዝምልሰልካ ዘለኹ። እቲ ሕቡእ ሰልፊ ግን ኩሉ ህዝቢ ዝፈለጦን ኢሳያስ ባዕሉ ካብ ሕጂ ንኔው ፈሪሱ እዩ ዝበሎ እዩ። ማይክ ፍሪ። ኦኬ፣ ክቡር ጋሻና፣ ቅሳነት 10 ተመሊስካ ርእየካ ኣለኹ ወይ ተመሊስኪ ርእየኪ ኣለኹ። ቅሳነት 10 ስቲል ኣብ ሪጋ ስለ ዝነበርካ ወይ ዝነበርኪ ክትሓትት ትደሊ ዲኺ ወይ ትሓትት ትደሊ ዲኻ? ኖ ፕሊስ። ኦኬ፣ ናይስ። ክንቅጽል ኢና። ወይ ሰብ ኣለኻ ዶ? ወይ ሰብ ኣለኻ ተኾንካ? ኦኬ፣ ወይ ሰብ እንተዘየለኻ፣ ኣብነታዊ ኣለኻ ዶ? ኣብነታዊ ሓደ፣ ኣብነታዊ ወይ ሰብ ኣለኻ እሞ ሓዛ በል፣ ወይ ሰብ ሓዛ ፕሊስ። ማይክ ንዓኻ፣ ሬድ ኦፍ ዘለካ ወይ ሰብ። ሄሎ። ኣሎ ኣለኹ ዶ? ይስማዕ ዶ? ይስማዕ ዶ? ይገርም እዩ፣ ክልተ ትስምዑ ኣለኹም። ይገርመኩም፣ ክልቴኹም በብተራ ጸዊዐኩም፣ ክልቴኹም ኣለኹም። ሓደኹም ሓዝዋ፣ ድሕሬኹም ወስዳ። ወኻ ተኾንካ ሓዛ፣ ትስማዕ ኣለኻ፣ ኣብነታዊ እውን ትስማዕ ኣለኻ። በብተራ ሓደኹም ሓዝዋ፣ ወይ ሰብ ሓዛ በል፣ ወይ ሰብ ሓዛ ደሓን። ደድሕሬኻ ክመጽእ። ኣብነታዊ ሓዛ ደሓን ወይ ሰብ ተኣብዮላ ማለት እዩ፣ ከምቲ ንኩሉ ሰብ ተኣብዮ ዘላ። ጎን። ሓራይ፣ ሓራይ እምበር። እስማዕ ኣለኹ ዶ? ሰላም ሰላም፣ ክቡር ጋሻና ሙሉ ብርሃን፣ ብልቢ ከመስግነካ ፈቱ። ነዚ ኩሉ ግዜ ከወፊኻ ብልዕሊኡ ተወሳኺ እውን ኣብ ክልቲኡ ዝተገብረ ቃልስታት ወይ መድረኻት ግቡኻ ፈጸምካ ጅግና ኢኻ። ኣብ ምምፃእ ናጽነት እውን ድሕሪኡ እውን ኣብ ምውሓስ ሃገር ማለት እዩ። ኣነ ክሓቶ ደልየ ዘለኹ ብመሰረቱ ሓደ ዓቢ ስክፍታ ኣለና። ዓንተይ እውን ተንኪፍካዮ ነርካ ባዕልኻ። ምናልባት ጎነፃዊ ቃልሲ ኣብዚ ግዜ እዚ ኣገዳሲ ከም ዘይኮነ ጠቒስካ ኣለኻ። ስክፍታ ግን ቀደም ንናይ ደርግ ስርዓት ኣብ ምጥፋእ ዝተገብረ መስርሕ እቲ ሓይሊ ውድብ ስለ ዝነበረ፣ እቲ ድሌት እውን ስለ ዝነበረ ክዕወት ተኻኢሉ። ናይ ደርግ ወታደር ዓቕሚ ክሳብ ሕጂ 25 ዓመት ዝኣክል ኣፍሪቃ ዝኾነት ሃገር ከም ናቱ ሓይሊ ዝደለበት እውን የላ። እውን እንተኾነ ኣብዚ ግዜ እዚ እቲ ሚዛን ሓይሊ ናብ ኢትዮጵያ ገጹ ተዛዘወ ከይዳ ኣሎ። ብውሽጢ ሃገር ከዓ ከምቲ ዝበልካዮ ቆፎ ጥራሕ ኣብዚ ንህቢ ዘይብሉ ቆፎ ኮይኑ ኢልካ መሲልካዮ ነርካ ማለት እዩ። ናይ ባሕሪ ሓይሊ ባሕሪ ናይ ናቫል ቤዝ እንተኾነ ኢትዮጵያ ዓቢ ምትእትታው እንዳገበረት ኣብ ትሕቲ ቁፅፅር ዳርጋ ናይ ምእታው ተኽእሎ ትቀራረብ ኣላ። ካልእ ወታደራዊ ዓቕሚ እንተኾነ እውን ኩሉ ናብ ናይ ኢትዮጵያ ረብሓ እንዳዛዘወ መፅእ ኣሎ ማለት እዩ። ንበል ከም ኣብነት ነዚ ሕጂ ዝግበር ዘሎ ናይ ኢትዮ ኤርትራ ናይ መስርሕ ሰላም ምዚ ኢሳያስ ዘርእዮ ዘሎ ነፀብራቓት ምናልባት እቲ ሃገር ብሓደ መንግስቲ ወይ ኣብ ሓደ ግዝኣት ከምቲ ዝነበሮ ናይ ቀደም ናይ ፌደሬሽን ምዚ ምድማር ዝበሃል ዘሎ እንትሕርዳ ብኣዋጅ መልክዕ ተገሊፁ ንሕና ብኸመይ መንገዲ ኢና ነዚ ነገር እዚ ተቃሊስና ክንኣልዮ ንኽእል? ወይ ከዓኒ ካልኣይ ግዜ ከምቲ ንሕና እንደልዮ እቲ መድረኽ ናብ ንቡር ክንመልሰሉ ንኽእል ዓቕሚ ሲ ካብ ወታደራዊ ወፃኢ ሲ እንታይ ተኽእሎታት ኣሎ ኢልካ ትሓስብ? የቐኒየለይ ማይክ። ይስማዕ ዘለኹም? ተንኪዩ ኣብነታዊ። ኣብነታዊ ከምሲኻ ጽቡቕ። ኣነ እንታይ እዩ መስለካ፣ ሓደ ብወግዒ ክእውጁ ተኽእሎ የብሎምን። ምክንያቱ ብወግዒ ክእውጁ እንድሕር ኮይኖም ቀጥታ ነታ ኦተን ባዕሎም ክኣትዋ እዮም። ግን ከምቲ ዓለም ሲስተማቲክ ክሪሚናል ዝበለቶ ሲስተማቲክ ዝኾነ ኣካይዳ ገይሮም እዮም ንሶም እቲኦም ንረብሖም ንሱ ንረብሑ ኩሎም በብጉርሖም ክረብሑ፣ ግን ነቲ ሕብረተሰብን ህዝቢ ኤርትራን ንዋያ ኣሳጢሖም ኣለዉ። ነዚ መፍትሒኡ ከዓኒ ሓደ ኢድ ኮንካ ምስራሕ ጥራይ እዩ። ኣብዚ እዚ ዝተናውሐ ቃልሲ ሓይልታት፣ ግንባራት፣ ብርጌዳት ዘድልዮ ስራሕ ኣይኮነን። ከምቲ ዓንተበይ ኣብቲ ቻርተር ናይ ህዝባዊ ግንባር ዝነበረ ኣብታ ቀዳመይቲ ዘንበብክዋ ብኩሉ ዝተገብረ ውዑላት እቲ መንግስቲ ክትቕይሮ ከለኻ ናይ ምስራዝ መሰል ኣለካ፣ ክትስርዞ ትኽእል ኢኻ። ምክንያቱ ነቲ ፍቕሪ ዓቂብካ ግን ከዓ ነቲ ውዑላት ንህዝቢ ኤርትራን ንኤርትራን ዘገልግል ክትገብሮ ትኽእል ኢኻ። ስለዚ ናብቲ ካልእ ዝዓሞቐ ነገራት ከይተሳጣሕና እንከለና ግን ኣብዚ እዋን እዚ ብሓድነት ክንትስኣሉ ወይ ከዓ ክንሰርሓሉ ዝግባኣና እዋን እዩ። ንኡ ኣመልኪትና እውን ንትንክፎ ፀኒሕና ኣብነታዊ ሓወይ። ስለዚ ኣብዚ እዋን እዚ ሕፅር ዝበለ ፅብል ዝበለ ስርሒት የድሊ እዩ። ብሓደ ህርመት፣ ብሓደ ልቢ ይጥዓመኒ ገዲፍካ ማለት እዩ። ይግበሩለይ ምስ ገበሩለይ ክርእዮ ገዲፍካ ኩለና ንግበር ኢልና እንተ ደኣ ስጉምቲ ወሲድና ክግበር ዘይከኣል ኣይኮነን። ምክንያቱ ንሪኦ ኣለና እዚ ሰብኣይ ምስ ወላ ሓደ ሓላፊ ንኢትዮጵያ ኣይገይሽን እዩ። ንስዑዲ ኣብ ዝገሸሉ ምስ ወዱ ገይሹ ክኸይድ ከሎ ሕጂ ብዙሕ ግዜ በይኑ እዩ ዝኸይድ። ንሪኦ ኣለና ኣብ ዩቱባት ዝመፅእ ዘሎ። ስለዚ ወላ ቅድሚ ሕጂ እውን ገሊፅዎ እዩ ክቡር ሚኒስተር ብርሃነ ኣብርሀ ካብቲ ዘለዎ መዋቅር ፍጠረሉ ክብረት ሃበና ኢሉ ወይ ክብሪ ኣይሃቦምን። ንባይቶ ክብረት ሃበ፣ ንዘለዎ ሓለፍቲ መዘነታቱ ክብረት ሃበ፣ ንሱ ብዝመስሎ ይኸይድ ኣሎ። እቲ ሓበሬታ ንህዝቢ ኤርትራ ዘይኮነስ ነቶም መሳርሕቱ ከይተረፈ እውን ጎደሎ እዩ ዘሎ። ሓበሬታ ዝበሃል የብሎምን። ስለዚ ከምቲ ዓንተበይ ዝጥቀስ ዝፀንሐ በብእዋኑ እውን እቲ ሓበሬታ ኣብ ክንዲ ብኡ ንረኽቦ ብኢትዮጵያ ዝመፅእ ሓበሬታት ንረኽቦ ይበዝሕ። ስለዚ ንሕና ኣብዚ እዋን እዚ፣ እዚ ኩነታት እዚ በሲሉሉ ኣብ ዘሎ እዋን ንሕና ስጉምቲ ናይ ምውሳድ ዓቕምና ክነማዕብል ክንክእል ኣለና ጥራሕ እየ ዝብል። መሊሰልካ ክኸውን ተስፋ ገብር ኣብነታዊ። ታንክ ዩ። ወይ ሰብ ኣለኻ ተኾንካ፣ ወይ ሰብ ሬድ ኦፍ እዩ ዘለካ። ማይክ ንዓኻ ወይ ሰብ። ኣለኹ ዶ? ስማዕ ኣለኹ? ሓይሊ መንሳዕ? ይስማዕ ዶ ኣለኹ? ኦኬ፣ ክቡር ጋሻና። ናተይ ሕቶ፣ ኢሳያስ ካብቲ ዝሓለፈ ዝተዛረቦ ማለት እዩ፣ ብጀካ ህዝባዊ ግንባር ኣብዛ ዓዲ እዚኣ ክመርሕ እየ ዝብል ተኾይኑስ ናብ ወርሒ ክይድ ኢሉ ሓደ ግዜ ተዛሪቡ ነይሩ። ኣብዛ ዓዲ ኣብ ወፃእ ዘለዉ ከዓ እዞም ደለይቲ ፍትሒ ኢሎም ወይ ከዓ ህዝባዊ ግንባር ንሕና ኢና ህዝባዊ ግንባር ይብሉ። ሕጂ ኢና ትፈልዮም። በዚ ህዝባዊ ግንባር፣ እቲ ዝዓበየ ህዝባዊ ግንባር ኣብቲ ከተማ ኣስመራ ኣሎ። በዚ ከዓ ህዝባዊ ግንባር ኣለና ዝብሉ ኣብ ሓደ ወገን ይሰማምዑ። መን እዩ፣ ከመይ ጌርካ እቲ ፈላልያስ ኣይሪኦን ዘሎ? እንድሕር ህዝባዊ ግንባር ነድንቕ ተኾይና ንኢሳያስ እውን ከነድንቖ ኣለና ማለት እዩ። ተረዲኣትካ ዶ እዛ ናተይ ሕቶ? ይስማዕ ኣለኹ ዶ? እስኪ ሒዘካ እንተኾይነ ወይ ሰብ። እወ፣ እወ፣ go ahead። ክልተ ህዝባዊ ግንባር ኣለዉ ኢኻ ትብል ዘለኻ። ኣነ እኮ ሓደ ህዝባዊ ግንባር እንድየ ዝፈልጥ። ግን እንታይ እዩ እቲ ኣብ ውሽጢ ህዝባዊ ግንባር፣ ብዘይካ ህዝባዊ ግንባር ወላ ሓደ ሓይሊ የለን ክብል እንከሎ፣ ኣብቲ ክቡር ሽም ክዕቆብ ስለ ዝደለየ፣ ስጋዕ እቲ ንሱ ዝደልዮ ዝገብር ኣብቲ ክቡር ሽም ክዕቆብ ስለ ዝደለየ እዩ። ንሱ ኣባል ህዝባዊ ግንባር ኣይነበረን ኢሉ ዝነጸጎ ሰብ እውን የለን። እንተኾነ እቲ ሕድሪ ብግቡእ ኣማሊእዎ ድዩ እንድሕር ኢልና ግን ሕድሪ ኣየማልአን። እቶም ዝተለበውና ሰማእታት ገዲፍናዮም ዝመጸና ሕድሮም ክገብር ኣይከኣልን። ብኣንጻሩ ቤተሰቦምን ደቆምን ኣደዳ ባሕርን ስደትን ሞትን ከም ዝኾኑ እዩ ገይሩ። ስለዚ ህግደፍ ዝበሃል ገይሮም፣ እቲ ህግደፍ ከኣኒ ብዙሕ ሰብ ክፍንፍኖ ምስ ጀመረ ህዝባዊ ግንባር ኢና ክብሉ ጀሚሮም። ስለዚ እቲ ህዝባዊ ግንባር ዝበሃል እቲ ሓንሳእ ክስራሕ ዝግባኣ ኣብ ዓለም እታ ታሪኽ ገይርዋ እዩ። እቲ ሃገር ከም ሃገር ክትህሉ ከም ዘለዋ ኣብ ዓለም ቅድሚ ሕጂ ኤርትራ የላን ዝተባህለት ከም ትህሉ ገይርዋ እዩ። ዝተረፈ ሰብኣዊ ሓርነት ምጉንጻፍ እዩ። እቲ ሰብኣዊ ሓርነት ናይ ኩሉ ሰብ ስራሕ እዩ ነይሩ። ንህዝባዊ ግንባር ጥራሕ ዝግደፍ ኣይኮነን። እቲ ነገር ግን ሰብኣዊ ሓርነት ክርከብ ኣይተኻእለን። ካሊእ ሽግራት ተቓሊዑ፣ ንሱ ንባዕሉ እውን ኣብ ካሊእ ሽግራት ኣትዩ፣ ብዙሓት መቓልስቱ ኣሲሩ፣ ክገብሮ ዝኽእል ምስ ጠፍኦ፣ ኣብ ዓዲ ሓሎ ተሓይሩሉ ዝነበረ እዋን ኣብ ብዙሕ ጭንቀታት ምስ ኣተወ፣ ሕጂ ምስ ኣብይ ሰላም ንገብር ኣለና ብምባል መስተሆ ንኽፈጥር ዝገብሮ ዘሎ ምንቅስቃስ ንሪኦ ኣለና። ስለዚ እቲ ህዝባዊ ግንባር ሓደ ግዜ ህዝባዊ ግንባር ካብ ሕጂ ንነው ኣብቂዑ ኢልዎ እኮ ነይሩ እዩ ቅድሚ ሕጂ። ህዝባዊ ግንባር ስርሑ ወዲኡ እዩ። ወላ ኣብዚ እዋን፣ ኣብዚ ቀረባ እዋን እውን ካብ ሕጂ ንነው ኣይተድልዩን ኢኹም ኢልዎም ዝበሃል ዘረባታት እውን ሰሚዕና ኢና። ስለዚ ሲ እቲ ህዝባዊ ግንባር ዝፈልጦ ኣነ ሓደ ህዝባዊ ግንባር እዩ፣ ኤርትራ ንምምጻእ ዝሰርሐ። ሕጂ ኸኣ ፈቐዶኡ ተባቲኑ ዘሎን ሰማእታቱን ስንኩላቱን እቶም ኣብኡ ዘለዉ ሓደ ክልተ ዝተረፉን ማለት እዩ። እቶም ኣብኡ ዘለዉ ሓደ ክልተ ህላወ የብሎምን። ብዙሓት ሰባት ካብ ሓቲተ ዘረጋግጾ ንናብርኦም እውን ክነብሩሉ ኣብ ዘይክእሉ ደረጃ በጺሖምሉ ዘለዉ እዋን እዩ። ስለዚ እቲ ህዝባዊ ግንባር ሓደ ነይሩ፣ ንሱ ከኣኒ ምስ ህዝቢ ኤርትራ ኮይኑ ሰሪሕዎ ነይሩ። ህዝባዊ ግንባር ተበቲኑ፣ እቲ ህዝቢ እውን ፈቐዶ ስደት ተበቲኑ እዩ ዘሎ። እታ ሃገር ከኣኒ ኣብ ሓደጋ ተሳጢሓ ኣላ። እዚኣ እየ ክብለካ ዝኽእል ሓቢቢ። ታንክ ዩ። ክንቅጽል ኢና። ቅሳነት ኤሪ፣ ዓንተወይ ኣብ ሪጋ ኔርካ። ቅሳነት ኤሪ፣ ተዘይተጋጌ፣ ሕቶ ተለካ ወይ ተለኪ፣ ቅሳነት ኤሪ። ኦኬ፣ ጎ ኦን ቅሳነት ኤሪ። ናባኺ ቅሳነት ኤሪ። ሰላም ሰላም። መጀመርያ ጋሻ የመስግነካ፣ ግዜኻ ኣጥፊእኻ ኣብዚ ሩም ምህላውካ ማለት እዩ። ኦኬ፣ ኣነ ማለት እቲ ዝስምዓኒ ክሓትት እንዴ፣ ግን እንድሕር ምናልባት ምሽ ኣለካ እንተደይ ኮይኑ ክትሓልፎ ትኽእል ኢኻ፣ ግን ኣነ ክሓተካ ሕጂ። ኦኬ፣ ኢሳያስ ሲ ኣብ ቅድም ኣብ ግዜ ቃልሲ ማለት እዩ፣ ካብ ኣሜሪካ እቶም ምሁራን ኣካላት ይሕወሱ ነይሮም፣ ንፊልድ ይመፁ ነይሮም ሕራይ። ሕጂ ሓደ ካብኦም ሓወቦይ ማለት እዩ ተሰዊኦም ንሕና ንብሎም። ሕጂ እንታይ ንሰምዕ? ኢሳያስ ንምሁራት ኣካልን ነዚኦም ስማርት ከምዚ ዲሞክራቲክ ዝፈትዉ ፍትሓውያን እንተኮይኑስ የጥፍኦም ነይሩ። ኢሳያስ ብሕቡእ ይርሽኖም ነይሩ ይበሃል ሕራይ። ሕጂ ስለምንታይ ተባሂሉ፣ ስለምንታይ ይግበር ነይሩ እንተበልካ ከዓኒ፣ ንምንታይ ሽዑ ኣክሽን ዘይተገብረሉ ንኢሳያስ? ኖ፣ መጀመርያ ቀዳማይ ጸላኢ ነጥፍእ። ቀዳማይ እታ ኤም ናምበር ዋን ዘላ ታርጌት ንደርጊ ካብ ኤርትራ ምውፃእ ስለ ዝኾነ እሱ መጀመርያ ክንህብ ኣለና ተባሂሉ። ሕጂ 1991 ምስ ኣተወሲ፣ እዚ ኩሉ ነገር ክሪሚናል ይገብር ጸኒሑ ሲ፣ ስለምንታይ ሽዑ እቶም ሽዑ ስልጣን ዝነበሮም ሊደርስ ኮፍ ኢሎም ንምንታይ ንዕኡ ደይወገድዎ? ሕራይ ብድሕሪኡ ኣብ 94፣ 93 ነቲኦም ምእንቲ ሃገር ዲስኤብል ዝኾኑ ኣካሎም ዝጎደሉ ንዖም ከዓ ምርሻን መፂኡ። ብድሕሪኡ ምስ ወያነ ዘይተደለየ ነዚ ህዝቢ ኣጥፊእዎ ማለት እዩ። ነዚ መንእሰይ ናህና ክመሃሩን ክምርዓውን ክሰርሑን ዝግብኦም መታን ኤርትራ ክትሃንፅ ክትጠፍእ ኢሉ ዘየድሊ፣ ባዕሉ ጀማራይ ሰብኣይ ማለት እዩ። ኣብ ዘየድሊ ንዞም ጎረቤትና ማለት ከምኡ ተገይሩ ብድሕሪ G15። ሕጂ ኣነ ዝሕቶይ እንታይ እዩ? ስለምንታይ እዩ እዚ ኩሉ ይግበር ይግበር ሲ እሞ ከዓኒ ሲ ከም ታሪክ ንሰምዖ ብጣዕሚ ንፉዓት ነይሮም፣ ዘደንቕ ነገር ይገብሩ ነይሮም ኣብቲ ውግእ እሞኒ ስለምንታይ ዘይተበለ? ራይት? ካልኣይቲ ሕቶይ ከ ብዛዕባ ኢሳያስ መንነቱ ሕጂ ብሕልፊ ኢትዮጵያውያን ማን ነው ኢሳያስ፣ መን እዩ ኢሳያስ እናተባህለ መዓት መፅሓፍቲ ዝፀሓፈሉ ዲቴይል ኣብ ሃይ ስኩል ኣብ ወሎ ምስ ሓወቡኡ ይቕመጥ የብል ነይሩ። ብድሕሪ ክንደይ ነገር ብምስጢር ኣብቲ ናይ እቶም እንታይ ሽሙ ናይ ፖለቲክ ዝኾነ ኣብ ናይ ምሃር ኣብኡ መሃር ነይሩ ኣብ ኣዲስ ኣበባ ብዙሕ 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 ተገይሩ ማለት እዩ። ተሓዊሱ ኣብቲ ሜዳ እውን ሕልኽልኽ ነይሩ ክሕወስ ከሎ። ሕጂ as he is a leader ሲ ስለምንታይ እዩ why you ምስጢር ናይ ኢሳያስ ሲምፕል ኖ፣ ስድራ ቤቱ ካብ ተንቤን እዮም፣ ግን እሱ ተወሊዱ ኣብ ኤርትራ ኤርትራዊ ዘይተባህለ ከም ሊደር እሞ ከማን ከምዚ ንሰምዕ ኣብ ጆይን ክገብሩ ከለዉ እንታይ ዝበሃል ኦርኒክ ዲ ገለ ዝበሃል ሽማ ኣቦኻ ዓድኻ ገለ ትገብር ኢኻ። እንታይ እዩ ሕልኽላኽ ማለት ሲ ክሳብ ሕጂ ዶክተር ኣብይ ክሳብ ዝገልፆ ኣባሓጉ ኣብዚ ብክሳይ ከማን ብስጋ ከማን ሓደ ኢና፣ ኣባሓጉ ኣብ ተቐቢሩ ማዕረ ድብል ሲ እንታይ እዚ ሚራክል? I want to know። ግለፀለይ ስብለካ ማለት እዩ። With all respect, mic free። ቅሳነት ኤሪ፣ ከም ሒዘዮ እንድሕር ኣለኹ ሕቶኺ፣ እንታይ እያ ክብለኪ ዝደሊ መስለኪ? ሓደ ኣብቲ እዋን ቃልሲ ነፍሲ ወከፍ ኣሃዱ ናናይ ገዛእ ርእሱ ተመክሮን ኣካይዳን ኣለዎ። ካባይ ንላዕሊ ነቲ ታሪክ ናይ ቃልሲ ኣበጋግስኡ መን ንመን እንታይ ተገይሩ ዝፈልጡ እውን ብብዙሓት ኣያታትና ኣቦታትና ዝበቕዑ እውን ተንቲኖሞ እዮም። ምስኡ መቃልስቱ መባግስቱ ዝነበሩ ናይቲ ቃልሲ፣ ስለዚ ንኡ ምውካስ ይከኣል እዩ። ኩነታት ናይ ኢሳያስ ኩለና ሕጂ ኢና እናፈለጥናዮ ከድና። ከምቲ ዓንተበ ዝበልኩኺ ሓደ ብፁእ ንሪኦ ከም ዝነበርና ገሊፀልኪ እየ። ብፁእ ተኣማናይ ተፈታዋይ ዋላ ብህዝቢ እውን እንተኾነ፣ ስለምንታይ እዩ ዘይተገልፀ? ስለምንታይ ዘይተገልፀ? ስለምንታይ ዘይገለፅኩሞ ክንብሎም መቸም ነዞም ጀጋኑ ተኣሲሮም ዘለዉ ንኦም ክንረኽቦም ብኣካል ነይሩና። ምክንያቱ ኩሉ ነገር ንኣና ስለ ዝነፀረልና ሕጂ ቀደምሲ እንታይ ኮንኩም ኢኹም ከምዚ ዘይገበርኩም ክንብሎምሲ ንኦም ክንረኽቦም ኣለና። እሪ ሓፍተይ፣ ስለዚ ንኦም ክንረኽቦም ኣይከኣልናን። ስለምንታይ ከምኡ ገይሮም? ብግምተይ ልቢ ዕብዮም ክኾኑ ክእሉ ክብለኪ ይኽእል እየ። ኣብቲ ምብፃሕ ዝግብኦ እስኪ ንብፃሕ ክብሉ ይኽእሉ እዮም ክብለኪ ይኽእል እየ። ግን in detail ከምቲ ንሶም ዝገልፅዎ ገይረ ንኣኻ ሕጂ ክገልፀልካ ኣይክእልን እየ። ንሱ ኸዓ ሓደ ህቡብ ሰብ ኮይኑ ስጋዕ መጨረሻ ከም ዝበፅሐ ኸዓ ኩሉ ኤርትራን ኩለና ንሕና ንፈልጦ እዩ። ሕጂ እቲ ሓቂ ምስሉ እናተገልፀ እናተገልፀ ኸዓ ንኩሉ ገሃድ እናኾነ ከይዱ ዘሎ እዩ። እቲ ሕቶ ሕጂ እንታይ ንግበር እዩ? እንታይ ንግበር እዩ? ከማይ ኢለ ክምልሰልኪ ዝኽእል ሓቢብቲ? ኦኬ፣ ታንክ ዩ። ክንቅጽል ኢና። ሻምኪቱ፣ ሻምኪቱ ተዘይተጋገ፣ ሪጋ ናትካ በጺሓ ኣላ። ሕቶ ድያ ርእይቶ? ሕቶ ኮይና ኣብ ዘለኻያ ጽናሕ። ሕቶ እንተኾይና ናትካ እያ ሪጋ። ብድሕሪኡ ኪትካት ዓንተወይ ኔርካ፣ ኪትካት ኣብ ሪጋ ኔርካ፣ ኮምፒውተር ንብዙሕ ሰብ ትርብሽ ኣላ። ኪትካት ኣለኻ ተኾንካ ምልክት ሃበኒ። ኪትካት። ኪትካት ካብ ዓንተወይ ኣብ ሪጋ ነይሩ፣ ተውፅኦም ተእትወኩም እያ ደላ። ኣይ ቲንክ ኣሎ እሞ ኪትካት ምልክት ብሃበኒ፣ ማይክ መታን ክትሕዛ ኪትካት። ዓንተወይ እውን ከምኡ ኢለ ነይረ ነቶም ዝሓተትኩም ዕድል ክንበኩም። ኪትካት እንድሕር ደየለ፣ ሻምኪቶ እውን የለን ከም ዝረኣየኒ ዘሎ። ኣማን ኣለኻ ዶ? ኣሜን፣ የስ፣ ኣሜን፣ የስ። የስ፣ የስ፣ ሃይለ መንእሰይ ኣለኹ። እንደምን ነህ? ሰላም ነህ ወይ? ሰላም፣ ሰላም ኢልና ኢና። ሰላም፣ ሰላም። ወይ፣ ሰላም፣ ክቡር ጋሻ፣ ሓታታይ እስክንድር ገይወት ካብ ፍራንክፈርት። ኤኒወይ፣ ኣነ እንኳ ሕቶይ ሕፅር እዩ። በዛ ኣጋጣሚ ነዚ ኩሉ ኣብ ኤርትራ ስርዓት ኢሳያስ ኣፈወርቂ ልዕሊ እቲኦም ደገፍቱ ብሚእትን ገለን ሚልዮን ዝቑጸሩ ደገፍቲ ኣጥርዩ ኣሎ። እስካብቲ ኤርትራ ነጻ ወፂኣ ሕግን ፍትሕን እስካብ ዝፈጠር ኣንጻር ስርዓት ኢሳያስን ኣንጻር ህግደፋውያን ጠጠው ኢለ ክቃለስ እየ። እዚ መብጽዓ ኣብ ቅድሜኻ ክኣትወልካ እየ፣ ነቲ ትምልሶ መልሲ ግቡእ መልሲ ትምልስ ስለ ዘለኻ ማለት እዩ። እቲ ካልኣይ ሕቶይ፣ ናይ ብሓቂ ስርዓት ኢሳያስ ኣብዚ ግዜ፣ ኣብዚ ሰዓት፣ እዚ ዝገብሮ ዋላ ትማሊ ትማሊ ዶክተር ኣብይ ኣባሓጉኡ ኣብዚ ተቐቢሩ ንጎንደር ክርኢ መጺኡ ዝበለሉ ሰዓት ሲ እንታይ ትሓስብ? ደገፍቲ መሰረት ህግደፍ እቲኦም መሪሕነት ግደፎም። እቲ ዝድግፍ ዘሎ ህዝቢ ሲ ትማሊ ነዚ ህዝቢ ጎንደር ዶ ጎጃም ዶ ትግራዋይ ዶ ኣምሓራይ ዝብሎ ዝነበረ ነቲ ስርዓት ኢሳያስ ዝድግፍ ኣካል እዩ። እዚ ህዝቢ እንታይ ክብል ወይ እንታይ ክገብር ኣለዎ? ከመይ ኢና ክንርእዮ? እንታይ ዓይነት ሕድገት ክንገብር ኣለና? ንዓሻ ሰብ ሕድገት ጥራይ ኢኻ ክትገብረሉ። ሆይ ኢሉ ንዝኸይድ ሰብ ከምዚ እንዳተዛረበ፣ ብልሳን ዶክተር ኣብይ እንዳተዛረበ ከሎ ስርዓት ኢሳያስ እንታይ ዓይነት ሕድገት ወይ እንታይ ዓይነት ዕርቂ ኢና ምስኦም ክንፈጥር? ኣነ ሕድገት ገይረ እየ። ናይ ብሓቂ ህዝቢ ኤርትራ ደጋፊ ዝኾነ ንስርዓት ኢሳያስ ብጣዕሚ ካብቲ ዘሕዝነኒ ሕድገት ክገብር ጥራይ እዩ እምበሪ ስርዓት ኢትዮጵያ ዝበሎ ፍቕሪ ዶ ተደመሩ ከይኮነ ንህዝቢ ዝኾነ ንስርዓት ኢሳያስ ዘገልግል ሕድገት ጥራይ ይግበረሉ ዘለዎ ኢለ ኣሚነ እየ። እቲ ካልኣይ ክሓተካ ዝደልዮ እንታይ እዩ? ከመይ እዩ እቲ ህዝቢ ኤርትራ ሓድነቱ ከምፅኦ ዝኽእል? ብኸመይ ዓይነት መገዲ እዩ? ስርዓት ኢሳያስ ከም ዝሰዓር ፈልጥ እየ። ኢሳያስ ካብ ኤርትራ ናይ ብሓቂ ክብሪ ዘይብሉ መገዲ ከም ዝወርድ ይፈልጥ እየ። እዚ ሙሉእ እምነት ኣለኒ። መዓስ፣ ሎሚ፣ ጽባሕ፣ ድሕሪ ጽባሕ ብዘየገድስ ብስፕሪቹዋሊ ኮንፊደንስ ኣለኒ። ብትክክለኛ በቲ ህዝቢ ከዓ ትክክለኛ ግቡእ ዝኾነ ኤርትራዊ መስዋእቲ ስለ ዘምፀ በዚ ኣምነ። ግን እንታይ ዓይነት ሓድነት እዩ ሕጂ ዘድልየና? ቁሩብ ብሓንሳብ ንኹን ስለ ዝበል ከመይ እዩ እቲ ሓድነት ክመጽእ? ሶሪ፣ ምናልባት እዚ ሕቶ ዋላ ንዓይ ይምለስ እዩ፣ ግን ቁሩብ ብዙሕ ነገር ትትንትን ስለ ዘለኻ ገለ ሓገዝ እንድሕር ሂብካና ኢለይ። ቴንክ ዩ፣ የቐንየለይ። መርሓባ እስክንድር ሓቢቢ፣ መቓልሕ 100,000 ገለ ኢልካ ትኣቱ ነበርካ ኢኻ መሰለኒ፣ ዘይተጋግየ። ቀደም ኣብ ስመር ንፋለጥ ነርና ኢና፣ እንተ ዘይተነዊሑ ግዜ እምበር። የስ፣ ያ፣ ጽቡቕ ኣለኻ፣ ጽቡቕ ኣለኻ። እወ፣ መቓልሕ እስኪ ኢለ እየ ዝኣቱ ነይረ። ቴንክ ዩ። እወ፣ እወ፣ መቓልሕ ሓወይ። ሕጂ እንታይ ይመስለካ? ንሕና ሕጂ መቸም ኣደራዕ እንድዩ ወሪዱና፣ ኣደራዕ እየ ክብሎ ዝኽእል። ሓደ፣ ሎሚ እቲ ስርዓት ዝጸልእን ዝፈትውን ኣሎ ኢልካ ክትዛረብ ኣሸጋሪ እዩ። ምኽንያቱ እታ ሃገር ኣብ እንታይ ትኹን ደረጃ ስለ ዝተበጽሐ። መብዛሕትኦም እቶም ዝበዝሑ ደገፍቲ እውን ከምዚ ይመስለና ኣይነበረን፣ ናብ ከምዚ ድዩ ክኸይድ እዚ ሰብኣይ ኣብ ዝብልሉ ደረጃ ዝበጽሑ እውን ብዙሓት ደገፍቲ ዝነበሩ ኣለዉ። ገለ ሰባት ብዛዕባ ኤርትራ ዘየገድሶም ስኖም ነኺሶም ሕጂ እውን ዝብሉ ኣይሰኣኑን እዮም። ድሕሪ ባይትኦም ይገልጾም። እቶም ብዙሓት ጉራሃት ኤርትራውያን በቲ ታሪኽ ክነብሩ ዝጸንሑ ከኣኒ ዋ ንምንታይ ደኣ ኣብ ከምዚ ተበፂሑ ኢሎም ኣብ ዝማትኡሉ ደረጃ ኣለዉ ማለት እዩ። ሕጂ እንታይ እዩ ንሕና ኤርትራ ሃገርና ትሃሉ ዶ ኣይትሃሉ፣ ደላይ ፍትሒ ተቃዋማይ ደጋፋይ ደይኮነ ኤርትራናስ ትሃሉ ዶ ኣይትሃሉ፣ ኣብዛ ነጥቢ እዚኣ እንድሕር ተሰማሚዕና ኤርትራ ክትህሉ እንታይ እዩ ዘድልያ? ሓደ ሃገር ክትህሉ እንታይ ከም ዘድልያ ኣብዚ ምዕቡል ዓለም ርኢናዮ ኣለና። ኩለን ሃገራት ዝነብራሉ ዘለዋ እየን። ኤርትራ ሃገርና ተነፍቅራ ከዓ እታ ናፍቅራ ሃገርና ክትህሉ ምእንትን እንታይ እዩ ክኸውን ዝግብኦ? እዚ ቅድሚ ሕጂ ኣሽሓት ደቂ በልዐ ውግእ ክዓርፍ እንከሎ እንታይ እዩ ክግበር ዝግብኦ? እዚ ኩላና ክንግደሰሉ ዝግባኣና ኢና፣ ደገፍትና ተቃወምትና። ስለዚ ኤርትራ ዶባታ ብግቡእ ክሕንፀፅ ክኽእል ኣለዎ። ዝግበር ውዕላት ከዓኒ ንህዝቢ ኤርትራን ንባይቶ ኤርትራን እቲ ዘሎ እውን እንተኾነ ወላ ብቁፅሪ ምውሓዱ ከምቲ ዝበሎ እቲ ዘሎ እውን ብግቡእ ክግለፀሎም ክኽእል ኣለዎ። እቲ ዝግበር ዘሎ ስምምዕ ንህዝቢ ኤርትራ የርብሕ ድዩ ኣየርብሕን ህዝቢ ኤርትራ ባዕሉ ክውስን ክኽእል ኣለዎ። ዶብናኻ ብግቡእ ክሕንፀፅ ክኽእል ኣለዎ። ብድሕሪኡ ጉርብትናናን ፍቕርናን ከዓኒ ሓሊና ክንጓዓዝ ንኽእል ሕብረተሰብ ኢና። ስለዚ እዚ ሕድገት ብኸምዚ ኢና እቲ ለውጢ ብሓደ ምዃን ዘድልየና ማለት እዩ። ካልእ ግን እቲ ህዝቢ ኤርትራ ዋላ ሕጂ እዚ ወሪድዎ ዘሎ ሽግራት ወሪድዎ ኣብ ብዙሕ ሽግራት ኣትዩ ይሃሉ ደኣ እምበር፣ ነቲ ዝነበረ ስምዒት ናይ ህዝቢ ኤርትራ ወይ ኩነታት ናይ ህዝቢ ኤርትራ ትንሳኤ ክረክብ ቅንዕና ጥራሕ እዩ ዘድልዮ። ቅንዕና ምስ መፀ እቲ ቅንዕና ባዕሉ ትንሳኤ ክህብ እዩ። ህዝቢ ኤርትራ ኣብቲ ዝነበሮ ባህሊ ክምለስ ይከኣል እዩ። እንታይ እንድሕር ሃልዩ? ቅንዕና እንተ ደኣ ሃልዩ፣ ንህዝቡ ዝሓልፍ ስርዓት ምስ ተኸልና፣ ብህዝቡ ዝስየፍ ስርዓት ምስ ተኸልና፣ ወኒ ናይ ህዝቢ ኤርትራ ከዓኒ ኣብ ቦትኡ፣ ባህሉ እውን ኣብ ቦትኡ ክምለስ ከም ዝኽእል እየ ዝኣምን። እስክንድር ሓወይ፣ መሊሰልካ ክኸውን ተስፋ ገብር። ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። ሸምኪቶ ኣብ ሪጋ ኣለኻ። እምባ ገደም ሓተቲ ዓንተወይ ንኪትካት ሓቲተ ነይረ። ኪትካት ሬድ ኦፍ እዩ ዘለካ ተዘይተጋግየ። ኪትካት ሕቶ ድያ ናትካ? ምልክት ትህበኒ ዶ ትኽእል? ኪትካት ሕቶ ድያ እታ ናትካ? ሕቶ ድያ ዘላትካ ኪትካት? ያ፣ ጎ ኦን ደን፣ ጎ ኦን። ሬድ ኦፍ ኣለካ፣ ጎ ኦን። ትሕዛ የለኻን። እምባ ገደም እስከ ፈትና ማይካ። እምባ ገደም ፈትና ማይካ። ማይከይ ደኣ ፍሉጥ ጥይት እያ እታ፣ እዚ ደኣ ፍሉጥ ድዩ? ትሰምዑኒ ኣለኹም? ትሰምዑኒ ኣለኹም ዶ? ሓድነትና ትሰምዐኒ ኣለኺ ዶ? ኦኬ። ቴንክ ዩ ሓደ መንእሰይ ሓወይ። ኣነ ኣይምሶ ዳስከ ደሓን። ኦኬ፣ ሓድነትና ትሰምዓኒ የላን፣ እስከ ዕርየላ ገለ ግበራ። ኣነ ኣይምሶኹን እንዲ ሕጂ ካብዚ ክትብልዎ ዝፀናሕኩም እውን ሓንቲ ሕቶ ከም ገለ ኢላ መፂኣትለይሲ፣ ክሓትት ጋሻና። ኣነ እታ ኢሳያስ ኣፈወርቂ ኣይፈለጥናየን ነርና፣ ስለ ዘይፈለጥናዮ ክሳብ ክንድዚ ገቢሉ እሞ ክውሕጠና ክኢሉ ትብል ትግርኛ ኣይወስዳን እንድየ። ፐርሰናሊ ንስኻ ኣይፈለጥካዮን ነርካ ክትከውን ትኽእል ኢኻ፣ ግን እቲ ሕብረተሰብ ኤርትራ ብምሉኡ ኣይፈልጦን እዩ ንኢሳያስ ኣፈወርቂ ንብል ኣለና እንተ ደኣ ኮይንና፣ እቲ ኩሉ ፀገም ተዋህሊሉ ናባና ከም ሕብረተሰብ እዩ። ስለዚ ኣነ ቶታሊ ኣይቅበልን እየ። ነገር ግን ከምቲ ንስኻ ትብሎ ዘለኻ ክብል ሕጂ ሕራይ እስከ ገድሊ ኤርትራስ ንኢሳያስ ኣፈወርቂ ይፈልጦ ኣይነበረን። ሎሚ ኸ ኣካይዱ ኩሉ ነገሩ ንኢሳያስ ፈሊጥና ኣለና። ሎሚ ኸ ከነሰንፎ ክኢልና ዲና? ኢሳያስ ከምዚ ክኸውን ዝኸኣለ ስለ ዝፈለጥናዮ ወይ ስለ ዘይፈለጥናዮ ኢልና ከም ሓደ ኣምር ክንወስድ ንኽእል ኢና? ሕቶ እያ። ነዚ ኩሉ ጉዕዞ እዚ ኤርትራ ዝበሃል ሃገር መብዛሕትኡ እኳ እዚ 57 ዓመት 60 ዓመት እዚ እቲ ዘበነ ገድልን ክሳብ እዚ ሕጂ ድሕሪ ናጽነትን ኢልና ንዛረበሉ እንድዩ። ኢሳያስ ኣፈወርቂ ከም ሓደ ሲንግል ፐርሰን እቲ ዋና ተሓታቲ ኢልና ከነቐምጥ ንኽእል ዶ? እንተዘይኮይኑ መን እዩ ተሓታቲ ኣብዚ ጉዕዞ እዚ? ሕጂ እዚኣ ክሳይ ግበራ ቀላል ገለ እንድያ ትመስል እታ ሕቶ፣ ግን ብክሳይ ዋይዝሊ እንተጠሚትካያ ደስ ምበለኒ። የቐንየለይ። እስማዕ ኣለኹ ዶ? ሕራይ እስማዕ ኣለኹ። ኦኬ፣ ሕራይ እምባገደም ሒዘካ እንተ ደኣ ኮይነ፣ ኣነ ሕጂ እንታይ ድየ ክብለካ ደልየ? ምኽንያቱ እቲ ንኣኻ እውን ይጠፋእካ እዩ ኣይብልኒ። ምኽንያቱ ኣቃውማ ናይቲ ገድሊ ሲ ኣብ ሓደ ህድሞ ተደኪንካ ብሓንሳእ ትድቅስ ብሓንሳእ ትነብር ዝዓይዳ ከም ዘይነበረና ንኣኻ ኣይጠፍኣካን እዩ። ስለዚ ኣነ ክዕለኩም ከለኹ ወይ ሓደ ታሪክ ከፃውተኩም ከለኹ ኣብቲ ኣነ ዝነበርኩ ኣሃዱ እየ ክዛረብ ዝኽእል። ንኣብነት ኣባላት ፖለቲካዊ ቤት ፅሕፈት ዝነበሩ ኦፊሰራት ክኾኑ ይኽእሉ ወይ ንኡ ብቀረባ መሳርሕቱ ክኾኑ ይኽእሉ፣ ክፈልጥዎ ይኽእሉ ይኾኑ። ግን ህቡብ ሰብ ከም ዝነበረ ዝኾነ ሰብ ዘይክሕዶ እዩ፣ ንስኻ እውን ትክሕዶ ኣይ። ኣብዚ እዋን እዚ ግን ፈሊጥናዮ ዶ? ፈሊጥናዮ። ስለ ዝፈለጥናዮ ኸ ኢና ክንገብር ስለ ዘለና ንዛረብ ዘለና። ምክንያቱ ስጋዕ ዝሓፂር ግዜ ኖ ኣይኮነን፣ እቲ ኩነታት ናይ ባድመ እዩ፣ ምስ ኢትዮጵያ ዘሎ ሽግር እዩ፣ ኮነኔ ስለ ዝመፃ ዶ እዚ ዶ ምክንያት መዓት ምክንያት ክኸይድ ሓጊ እዩ፣ ኩለና ክንሪኦ ሓገና ማለት እዩ። ስለዚ ኣብዚ እዋን እዚ ግን ሓደ ንፁር ነገር ርኢና ኣለና። ሓደ ንፁር ነገር ስለ ዝረኣና ከዓ ሓደ ንፁር ስጉምቲ ንውሰድ ይብል ኣለኹ ኣነ። እቲ ንፁር ስጉምቲ ከዓ እንታይ እዩ? ነዚ ስርዓት እዚ ብዝኾነ ይኹን መገዲ ሓድነትና ኣደልዲልና ኣብ ወጥሪ ክንሕዞ ክንክእል ኣለና። ሕጂ ብንፁር ፈሊጥናዮ ስለ ዘለና ሲ ንሕና ከዓ ንፁር ስጉምቲ ንውሰድ ይብል ኣለኹ ኣነ። ስለዚ ኣብቲ ዝሓለፈ እዋን ግን ኩሉ ሰብ ክፈልጦ ይክእልን እዩ ብሓቂ ዝብለካ ዘለኹ። ምክንያቱ ኩላና ከም ሓደ ብፁዕ ሓላፊ ኣብ 86 ብዛዕባ ሓለፈታት ንሓለፍቲ ክነቅፍ እንከሎ፣ ንሳቶም ንምንታይ እዮም ነቲ ነገር እቲ ስቕ ኢሎም ሪኦሞ ወይ ከዓኒ ኣሕሊፉ ክህቦም ከሎ ኣብ መንጎ ተጋደልትን ኣብ መንጎኦምን ሓደ ቫይረስ ክዘርእ እንከሎ ንፅባሕ ንግሆ ነዚ ዓሊምዎ እንተ ደኣ ነይሩ ይርድኦም እንድሕር ነይሩ ንምንታይ እዮም ከንኩሱና ዘይከኣሉ ወይ ቀልጢፎም ስጉምቲ ክወስዱ ዘይከኣሉ? ንሶም ይምልስዎ። ከም ኣፍልጦ ግን ኩለና ከም ሓደ ብፁዕ ተጋዳላይ ኢና ንፈልጦ። ሕጂ ዘርእየና ዘሎ ግን እቲ ቀደም ንፈልጦ ኢሳያስ ኣይኮነን፣ ብመሰረቱ ካልእ ኢሳያስ። ስለዚ ኣብዚ እዋን እዚ ንፁር ኣብ ዝኸደሉ ዘሎ እዋን ግን ንሕና ኸ ሓደ ንፁር ስጉምቲ ንውሰድ እብል ኣለኹ። እምባገደም ሓወይ ተረዲኻኒ ትኾንካ። ታንኪዩ ታንኪዩ ጋሻና። ክንቅፅል ኢና። እዞም ትላገፁ ዘለኹም ብፅሑፍ ገለ ትፃረፉ ዘለኹም ንገሊኹም ኣብ ባን ምስ ኣእተኹኹም ክሳብ ኢሳያስ ዝሕነቕ ኣይትወፁን ኢኹም ካብቲ ባን ሊስት። እዞም ኣብዚ ክትሕጭጩ ክትላገፁ ትመፁ ክሳብ ኢሳያስ ዝሕነቕ ኣብ ባን ከእትወኩም እዩ። ኢሳያስ ተሓኒቑ ምስ ተባሃለ ሽዑ ክንጉሕፈኩም ኢና ካብቲ ባን፣ ምሽ ከነውፃእኩም ካብቲ ባን ክንጉሕፈኩም ኢና ሽዑ። ክንቅፅል ኢና። ካብ ሕጂ እኒኦ ከምኡ ከነተኣታቱ ኢና። ምክንያቱ ገሊኦም ኣብኣ ክፀንሑ ከም ዘለዎም ሓበሬታ ግን ክንህብ ኢና። ሓበሬታ ክንህብ ኢና። ድሓር ክሳብ ኢሳያስ ዝሕነቕ ኣብኡ ኮፍ ክብል እዮም። ክምሽምሽ እዮም ምስ ኢሳያስ ብሓንሳብ። ናይ መጠረሽታ ሕቶ ሓንቲ ዕድል ክህብ እየ፣ ካብኡ ክንቅፅል ኢና ናብ ርእይቶን ለበዋን። ሻምኪቶ ሕቶ ድያ ዘላትካ ሻምኪቶ? ድምፅኻ ስቲል ትሒታ ኣላ ሻምቶ፣ ድምፅኻ ወስኸላ እስኪ። ኣነ ተሰማዕኩኻ ካልኦት ኣይሰምዑኻን እዮም። ኣነ ስቴሪዮ ገይረ እየ ዝሰምዓካ ዘለኹ። ኣብ ስቱድዮ እየ ድምፅኻ ዝሰምዖ ዘለኹ። ተስፋ ንገብር። ሕጂ ኸ? ኦኬ፣ ሓይሊ መንእሰይ። እዋ፣ ጽብቕቲ ሽም ኢኻ ሒዝካ ዘለኻ፣ ሓይሊ መንእሰይ ዓርከይ። ከም ሽምካ ኸዓ ሓይሊ መንእሰይ ኢኻ። ኣነሲ እንታይ እየ ክሓቶ ደልየ ነዚ ጋሻና፣ ብዙሕ ግዜ እኮ እንታ ሽሙ ኮይና እያ እታ ሕቶ በዝን በዝን ተቆራሪሳ ተሓቲታ ኣላ። ግን እንታይ እየ ክብል ደልየ፣ ስማዕ እንተለኹ፣ እዚ ስርዓት እዚስ፣ እስኻ ዓንተወይ ጎነጽ ኣየድልየናን እዩ ኢልካ መስለኒ። እሞ እዚ ስርዓት እዚ ብኸመይ እዩ እስኻ ሕጂ ክልተ ግዜ ሰለስተ ግዜ ኣብ መልስኻስ ሓይልና ሓደ ኮይንና ክንሓንቆ ንኽእል ኢና ኢልካ። እሞ እቲ ሓደ ኮይንካስ ብኸመይ እዩ ክሕነቕ? እዚኣ ኣብሪህ ምኣበልካያ ዶ? እታ ጎነጽ እንድሕር ዘየላሲ ብኸመይ እያ ክትመጽእ? እዚኣ ቁሩብ ኣብሪህ ምኣበልካያ ጽቡቕ ነይሩ። መርሓባ ሻምኪቱ፣ ኣነጺረያ እኮ ነይረ። እቲ ጎነጽ ኣየድልየናን እዩ ዝብሎ ዘሎ። ይስማዕ ኣለኹ ድየ ኣነ? ይስማዕ ኣለኹ ዶ? እስኪ ሻምኪቱ ውረድ እንተ ደኣ ወዲእኻ ኮይንካ ሓቢቢ። ኦኬ፣ ኦኬ፣ ኦኬ። ወሪደ መሲልኒ ጸኒሐ ጽናሕ። ኦኬ፣ ኻላስ። ማምባ እንታይ መስለካ? እቲ ጎነፅ ብዙሕ ዓይነት ጎነፅ እዩ ዘሎ። ንኣብነት ሰራዊት ተሰሊፍካ ዝተናውሐ ቃልሲ፣ በረኻ በረኻ ኸድካ ምስቶም ዘለዉ ወተሃደራት ኣሕዋትና ተዋጊእኻ ገለ ኣይኮነን። እቲ ጎነፅ የድሊ እዩ፣ ግን እንታይ ዓይነት ጎነፅ? ፈዳኢናዊ ጎነፅ። ውሱናት ሰባት እዮም እቶም ዝቕንፀሉ። እቶም ዝቕንፀሉ ውሑዳት እዮም። ነዚ ኩሉ ሽግር ዝፈጥሩ ዘለዉ ውሑዳት እዮም። ህዝብን ሰራዊትን እኮ ምስኡ የሎን። መሪርዎ እዩ ዝነብር ዘሎ እዩ። መርኣያ ናቱ እዩ ከዓ እዚ ኩሉ ስደት ንሪኦ ዘለና። እዚ ኩሉ ሰራዊት ይሃድም ዘይኮነን ዘሎ፣ እዚ ኩሉ ህዝቢ ይሃድም ዘይኮነን ዘሎ። ስለዚ ነዚ ኩነታት እዚ ንምሕፃሩ ግን ብፈዳኢናዊ ዝኾነ ኣሰራርሓ ነቶም ሰባት እቲኦም ወይ ጨቢጥካ ምሓዞም እዩ ወይ ከዓኒ ቶታሊ ምቅባፆም እዩ። ብድሕሪ እዚ እቲ ርእሲ ከብቅዕ እዩ። እቲ ርእሲ ምስ ኣብቅዐ እቲ ሽግርካ ከመይ ጌርካ ትፈትሖ ናትካ ልዝብ ይኸውን። ህዝብኻ ትጥርንፈሉ ትኽእል መገዲ ትፈጥር። ከምኡ እየ ዝብል ዘለኹ እምበር ኣብ ከምዚ ዓይነት ሃዋህው በፂሕካ ቁሩብ ጉስጢ ከይወሰካ ዝኸውን ነገር የለን። ጉስጢ ዳ ናይ ግድን ክህሉ እዩ፣ ግን እንታይ ዓይነት ጉስጢ? ስለዚ እቲ ጉስጢ ልክዕ ከም ናይ ቅድሚ ሕጂ ፈዳኢናዊ ኣሰራርሓ ዝነበረ ብኸምኡ ኢኻ ነዞም ሰባት እዚኦም ክትኣልዮም እትኽእል በሃላይ እየ። ተረዲኻኒ ክኸውን ተስፋ ገብር። ናይ መወዳእታ ሕቶ ኣላ እዚኣ። ካብኡ ንኔው ሓይሊ መንእሰይ ሓወይ ክዓርፍ እሞ እዚ ኪትካት በዚ ነእቲ እቲና ኣለና ወጢጥና ወጣጢጥና ሰምዕዎ ትኽእሉ ትኾንኩም እስከ መቕድም እንተ ናብቲ ፌስቡክ መሓላለፍ ስለ ዘሎ የቐንየልና። ከዓ እቶም ኤረ ሜድያ ስኒትና.com ሕድሪ ጀጋኑ ይመሓላለፍ ኣሎ እቲ መደብ። በዚኣ ናይ መወዳእታ ክንቦ እሞ እቲ ወዲ እውን ጥዕንኡ ቁሩብ እዚ ከማን ኣይተሓዘልና ቅሬትና ቃልሲ ስለ ዝኾነ እዩ። ናይ መወዳእታ ኪትካት ናባኻ መድረክ እንድሕር ዝስማዕ ኣሎ ኮይኑ። ሄሎ፣ ኣለኹ ዶ? ስማዕ ኣለኹ ዶ? እወ፣ ስማዕ ኣለኻ። ሰምዖ ኣለኻ ዶ ደንደን? ሓደ ሓደ እስከ ግበር። ኪትካት ቀጽል። ኪትካት። ኣለኹ ሕጂ? እወ፣ ኣላ። ቅልጥፍ ቅልጥፍ ኢልካ ሕተታ፣ ሶፊያ ከይርከበትካ ከላ ሕጂ። ኦኬ፣ ኦኬ። ኣነ ኣብቲ ናይ 92 ምንቅስቃስ እየ ዝመሰካ። ምናልባት ቀዳማይ ወይ ድማ ካልኣይ ምንቅስቃስ ክኸውን ይኽእል እንድዩ። ሕጂ ከምቲ ክትገልፆ ዝፀናሕካ ናይ 74 ቢተወደድ እውን ኣብቲ ቦታ ነይሩ እዩ ሽዑ። ቢተወደድ እንታይ ተራ ነይርዎ ኣብቲ ናይኩም ምንቅስቃስ? ኣብ ገለ ገለ ወገናት እውን ካብቲ ናይ ኣብቲ ኣብ ዓሰብ ዝተተሓዘ ንብረት እውን ካብኡ ዝኾነ ነገራት ነይሩ ተባሂሉ ይዝረብ እሞ ኣብቲ ናትኩም ምንቅስቃስ ቢተወደድ እንታይ ነይርዎ? ብዘይ ናቱ ፍቓድ ከ ብኸመይ መልክዕ እቲ ምንቅስቃስ ወፂኡ ኣርባዕተ ኣስመራ ክመፅእ ክኢሉ? ካልእ እንታይ ትገልፃ ነርካ? ናይ ከረን ነይሮም ሓደ ክፋል ናትኩም ኣትዉ ከለኹም ገለ ክፋል ናቶም እውን ዝኾነ ሓደጋ ከየጋጥመኩም ሬዲ ኮይኖም ነይሮም እዮም። ሕጂ እቲ ዕጠኹም ግቡእ ምላሽ ስለ ዝረኸበ ድም ጠጠው ኢልኩም ወዲኹሞ ቅድሚ ምውዛዕ ከወቢልኩም ወነ ሳዕሳዕኩም ምባልኩም 74 ማለት ግቡእ ምላሽ ስለ ዝረኸበ እዩ። ምክንያቱ ገለ ካብ መራሕቲ ዝበሃሉ ናታትኩም ሽዑ ተታሒዞም ተኣሲሮም ነይሮም። እቲ ናይ ብሓቂ ፍታሕ እቲ ዝሓተትኩም ዘለኩም ንኺድኩም ዲኹም? እኔ እዚአን ምናልባት ዘለኩም ግበረለይ እሞ እታ ናይ ጠበኛ ትባት ዘመደ ተኽለ ይመስለኒ። እቶም ጀጋኑና ዝበለ ወዲ ፈረዳ ኣይኮነን እሞ ምናልባት ክሪኡ ዝወረድ Thank you ደንደን። ኦኬ፣ ያላ በል። ግርም፣ ሶፊያ ከይርከበቶ ከላ ተኸታ ተወዲኣ ኣላ። ግርም፣ ብሰላም እንቋዕ ተገላገለ። ሕራይ መንባይ፣ ትሰምዓኒ ክትህሉ ኪትካት ተስፋ ይገብር። ሓደ እቲ ናትና ምንቅስቃስ ኣብ ናይ 91 እምበር እታ ናይ 93 ኣይኮነትን። እታ ምእሳር ዝነበረትላ ናይ 93 እዩ። እዞም ኣብ 91 ብዓሰብ ዝመፃና ግን መፂኦም እዮም። ሓደጋ ከየጓንፈና ዘይኮነሲ እቲ ነገር ከይቃላዕ ቀልጢፎም ጨውዮም እንዳ ወዲ ፀሃይቱ ክእትውና ንዘላንበሳ መፂኦም ነይሮም ኣብቲ ዶብ። ስለዚ እቶም ዝመፁ እውን እንዳ ረሻሽ እዮም ነይሮም። ሒዝዎም ዝመፀ ከዓኒ ኣሽመላሽ ገረዝጊሄር እዩ ነይሩ። ብድሕሪኡ ና ዕጥቅና ኣይነውርድን ስለ ዝበልና ኣብዚ እዋን እዚ እቲ ነገር ክገብር ኣይከኣለን። እቶም ሰራዊት እውን ብኔው ተሓቢኦም ከለዉ ኣጋጣሚ ካብ ኣባላትና ክሸኑ ምስ ከዱ ስለ ዝረኣይዎም እዚ ደኣ ሰራዊት ሒዙ እንዲመፅኡ እዩ ዘሎ ምስ ተባህለ፣ እምበኣር እዞም ሒዝካዮም ዘለኻ ሰራዊት ዕጥቆም ካብ መፁ ንኣና ኸዓ ኣብ ኣስመራ ዕጥቅኻ ሒዝካ ምዝዋር ተኸልኪሉ። ስለ ዘሎስ ተገሪም ከይትኣትዉ እሞ እንዳ 72 ከይሕዙኹም ኢለ እየ ዕጥቅኹም ክተውርዱ ዝሓተኩም ዘለኹ ትብለና ዘለኻ። እዚ ሽጣራ ስለ ዝኾነ ኣይተገራህናሉን፣ ኣይነውርዶን ኢና ዕጥቅና፣ ሒዝካዮም ዝመጻኻ ሰራዊት ከኣ ሒዝካዮም ተመለስ ኢና ኢልናዮ። ስለዚ እዚኣ ብኸምኣ ክምልሰልካ ይኽእል ኪትካት ሓወይ። ካልእ እቲ ጉዳይሲ እንታይ መዕለቢ ስለ ዝተረኽቦ ኢኹም ሽዑ ጠጠው ኢልኩም እትብል ሕቶ፣ ሓደ እቲ ናይ መካናይዝድ ኣሃዱ ኣብ ቲቲኣይ ዝተገብረ ኣኼባ ትዝክሮ እንተ ደኣ ኮንካ፣ ድሕሪ እቲ ናይ ቲቲኣይ እውን ብድሕሪኡ ምሉእ ሓፋሽ ዘጠቓለለ ኣብ ኤክስፖ ተኻይዱ ነይሩ። እቲ ኩነታት ሽዕኡ ምፍትሑ ስለ ዘሸገሮም፣ እቲ መካናይዝድ ኣሃዱ ከኣኒ ብግድምና ዘለዎም ሰራዊት ደሓን ዝኾነ ሰራዊት ነይሩ። ኣብ መብዛሕትኦም ገዳይም እዩ እቲ ኣሃዱ። ስለዚ ነዚ ክፈትሕዎ ከም ዘይክእሉ ምስ ተረድኡ ብኮሚተ ክነጽንዖ ኢና። ንግዚኡ ግን ንብላታን ንሮሞዳንን ንቻንስን ካብ ሓላፍነቶም ኣወንዚፍናዮም ኣለና ኢሎምና። ስለዚ እሶም ተወንዚፎም ካብ ሓላፍነቶም ደስኪልኩም ኣለኹም ተባሂሎም፣ ነቲ ሰብ ከኣኒ ብኮሚተ ጌርና ጉዳይ ክነጽንዖ ኢና። ስለዚ ዘዘለዎ ሰብ ሓሳቡ ጸጽሒፉ ኣብ ቦክስ ይእቱ ተባሂሉ፣ ኣብ ቦክስ ጸጽሒፉ ኩሉ ሰብ የእትዩ። ብድሕሪኡ ጸኒሖም እቲ ሰራዊት ክገፍሕ ኣለዎ ተባሂሉ፣ እቶም ገዳይም ተጋደልቲ ክራኸብሉ ብዘይክእሉ መገዲ ነቲ ኣርባዕተ ብርጌድ ዝነበረ ናብ ኣርባዕተ ክፍለ ሰራዊት ብምጅላሕ እቶም ገዳይም ኮንታክት ከም ዘይህልዎም ገይሮሞ ማለት እዩ። ስለዚ ብኸምዚ መጠን ከኣኒ ክራኸብ ኣይከኣለን። ኣብቶም 40 ሰባት ካብ ዓሰብ ዝተንቀሳቐስና ግን ዝወረደ ናይ ማእሰርቲ ነገር ኣይነበረን። ምኽንያቱ ስጋዕ መጨረሻ ከምኣ ኢልና ስለ ዝመከትና፣ ግን ኩሉ ግዜ ጸሊም ነጥቢ ኣብ ልዕለና ነይሩ ክብለካ ይኽእል እየ። ተሰሚዐ ድኾን ይኸውን? ሰሚዕካኒ ክትከውን ተስፋ ገብር ኪትካት። ማይ ገለ ብላ ኣሎ ሓደ። እወ፣ እወ፣ ሰሚዐካ ብለካ ኣለኹ ደንደን። ሰሚዐካ? ኦኬ፣ ኦኬ። ኦኬ፣ ደንደን፣ ሓይሊ መንእሰይ ሓወይ፣ ስጋብ ሕጂ ዘማሰናዮ ምዃኑ ትፈልጦ ኢኻ፣ ማዕረ ክቡር ሓውና። ካብዚ ዝያዳ ዝወዓልካ ውዒልካ መጺኻ ንዓና ማይ ገለ ትብሉ ዘለኹም፣ መደብና ፍሉጥ እዩ። ካብ ሰዓት 8 እዩ ዝጅምር። ኣብቲ ለይቲ መጺኹም ምሉእ መዓልቲ ውዒሎም ምሉእ ለይቲ ክሓድረልኩም ኣይክእሉን እዮም። መውጋእቲ ኣለዎ ከማን። ስለዚ ካብዚኣ ዝያዳ ሓይሊ መንእሰይ ሓወይ፣ ብኽብረት ተፋነኻ ከማን ጽቡቕ እዩ። ካባኻ ኦኬ፣ ታንክ ዩ። ማይክ ሕማቕ ጸኒሑ። ላስት ሕቶ እያ ነይራ ናይ ሻምኪቶ። ብሑጋ መጺኡ ቀርቁሩኒ ኢልና፣ ኪትካት ብሓገዝ ናይ ሕድሪ ጀጋኑና ቴክኒክ ዕድል ረኺቡ። ስማዕ ተለኹ ክቡራት ኣሕዋት። እወ፣ ሕድሪ ጀጋኑና ከመስግን ኣሎ። ወርሓዊ ከፍል ዲኸ ኪትካት? ይኸፍል ድዩ? ሕማቕ ኣላ፣ ማይክ ትስማዕ የላን። ሕማቕ ኣላ፣ ገሊኦም ዚሮ ዚሮ ይብሉ ኣለዉ። ኦኬ፣ ታንክ ዩ። እሞ ክቡራት ኣሕዋት፣ ናይ ሎሚ ዝነበረ መደብና ንጋሻና ከነመስግን ዕድል ሃቡና። ግዚኡ ምስ ኩሉ ዘለዎ ጸገማት ናይ ጥዕናን ናይ ኣካላዊ ክስታይን፣ ነቲ ዝነበረ ውዕሎ ዝነበረ ተመኩሮታቱ ብዝያዳ ከሳትፈና ከካፍለና ግዚኡ ደሰወአ ክቡር ጋሻና ገዲም ተጋዳላይ ሙሉብርሃን ተወልደ፣ ብሽመይ ሓይሊ መንእሰይ፣ ብሽም ምሕደራ ገዛና ሕድሪ ጀጋኑና፣ ብሽም ኩሎም ኣፍቀርቲ ገዛናን ተኸታተልትናን ከመስግነካ ይፈቱ። ኣብ ቀጻሊ ግዜ ብኻልእ ተመክሮታት፣ ተዘክሮታት ምሳና ክትህሉ ምሉእ ጥዕና ይሃብካ ክቡር ሓውና ገዲም ተጋዳላይ። ሕጂ እውን እቲ መድረኽ ናትኩም እዩ፣ ኣይተወደአን። እቲ ንናጽነት ዝተቓለስኩሞ፣ እቲ ንሓርነት ምስ ህዝብኹም ኮንኩም፣ ስቲል እታ ናይ መጠረሽታ ትንፋስና ዋጋ ክንከፍለላ ኢና እዛ ሃገር ኢልኩም ትኸድዎ ዘለኹም፣ ግቡእኩም ትገብሩ ኣለኹም። ፍረ ጻማኹም ከኣ እቲ ጽባሕ ዝሕፈስ ዓወት ናይ ህዝቢ እዩ። ከምቲ ናይ መጀመርታ ዘበገሰኩም፣ ንኹልኹም በዚ ኣጋጣሚ ኩልኹም ኣብዚ ሰውራ ኤርትራ እጃምኩም ዘበርከትኩም ክትኮርዑን ክትሕበኑን እዩ ዝግብኣኩም። ነዚ ዝመጽእ ወለዶ እውን ንሕና ሓላፍነት ኣለና ነዚ ኩርዓትን ሓበንን ከነሰጋግረሉ። ንእግረ መገደይ ኣብ ናይ ኣን ሜድያ ኔትወርክ ዘለኹም ኣሕዋትናን ትሰምዑና ዘለኹም ተኸታተልትናን ኣብ ናይ ስኒትና.com እውን ከምኡ ትሰምዑናን ትከታተሉና ዘለኹም፣ ናይ ሕድሪ ጀጋኑና እውን ተፈንዩ ብኡ እውን ትከታተሉና ዘለኹም እንዳመስገና ናይ ሎሚ ዝነበረ ናይ ሕቶን ናይ መልስን ናይ ተመክሮታትን በዚ ዛዚምና። የቐንየልና ክቡር ጋሻና። ሕጂ እውን ደጊመ ገዲም ተጋዳላይ ሙሉ ብርሃን ተወልደ። ናብ ናይ ርእይቶ መደብና ክንሰጋገር ኢና። ለበዋን ርእይቶን እተን ዘለዎ ቁሩብ ግዜ ሰምዓና እውን ስለ ዝኽእል ክቡር ጋሻና ሕፅር ሕፅር ኣቢልና ግዜ ብስፍሕ ዝበለ ኣብቲ ናይ ክስታይና ክንቅፅል ንኽእል ኢና። ታንኪዩ ክቡር ጋሻና። ማይክ ንኣብ ሪጋ ዘለኹም ምስክር ቃልሲ። ምናልባት መደምደምታ ተትህቦ ዕድል ክፋነወሉ። እወ እወ፣ ረሲዐያ እዚኣ ከማን ረሲዐያ። ሶሪ ኣይተሓዙለይ። ግዜ ዝበላዕናሉ ግዜ ሰሪቕናሉ ሲ ግዜ ክስታይ ጌርና ኢለ። ሕጂ እውን ጋሻና እወ ናይ መጠረሽታ ዝተረስዐ ነገራት ክህሉ ስለ ዝኽእል ነቲ ሰማዒ ህዝቢ ኤርትራ እውን ምስዚ ሕጂ ዘሎ ግዜ ክትብሎ ትደሊ ዘለካ መልእኽቲ በዚ ኣጋጣሚ እታ ናይ መጠረሽታ ንዓኻ እታ መድረኽ ክቡር ጋሻና። ሶሪ ኣይተሓዘለይካ። ነነይ ፀገም የለን ሓይሊ መንእሰይ፣ ሽግር ዝበሃል የብሉን። ኣነ እውን ብጣዕሚ የመስግነኩም ብክብረት ናብዚ ገዛ ዓዲምኩም ዘለካ እታ ንእሽተይ ተመኩሮኻ እውን ወስ እንተበልካና ፅቡቕ ኢልኩም ክቡር ዕድመኹም ብምቕራብኩም ኣመስግነኩም። ገዛና ዝኸበርካ ህዝቢ ኤርትራ ኩሉ ግዜ ብግርህና ኢኻ ትግዳዕ እሞ ሕጂ እውን ግርህናኻ ኣወግድ፣ ጸላኢኻ ኣለሊ፣ ሃገርካ ደው ትብለሉ ትኽእል መገዲ ክትፈጥር ምእንትን ሓድነትካ ኣደልድል። ሎሚ እትን እትን ዝበሃለሉ የለን። ሕቶ ሕቶ ኤርትራ ሕቶ ደቅኻ ዝኸፈልካሉ ስለ ዝኾነ እዚ ለበዋ እዚ ጥራሕ ንህዝቢ ኤርትራን ንመንእሰያት ኣሕዋተይን ደቀይን ከመሓላልፎ ዝደሊ። የቐንየለይ። ስለዚ እዚኣ ናተያ መስለኒ ሓይሊ መንእሰይ። ክቐፅል ዶ ፍቓድካ እንተ ደኣ ኮይኑ? ብድምፂ ሓይሊ መንእሰይ ክቐፅል ዶ? ብድምፅኻ። እወ እወ፣ ቀፅል ቀፅል። ሰላም ንኡሳት ደቀይ። ኣቱም ኮራኹር ህግደፍ። ኣያታተይ፣ ከምኡ ከዓ ኣሕዋተይን ኣሓተይን። ምስጋና ነዚ ናይ ሕድሪ ጀጋኑ ሩም ትገብርዎ ዘለኹም ፃዕሪ ከይመስጉንኩኹም ክሓልፍ ኣይደልን። ታት ከም በዓል ሙሉእ ብርሃን ተወልደ ዝኣምሰሉና ከተቕርቡልና ከለኹም ዓብዪ ትምህርቲ ኢና ንረክብ። ብጣዕሚ ደስ ይብል። ካልኦት ኩላትኩም ኣብዚ ሕድሪ ጀጋኑና ሩም ኮይንኩም እትምህሩን ካድራትን ከም በዓል ዶክተር ገረመስቀል ልዑል ምስጋና፣ መሓሪ ተኽሉ፣ ጆኬር እኳ ነዊሕ ገይረ ኣለኹ ካብ ዘይሰምዖ፣ ድምፁ ክሰምዕ ደስ ምበለኒ ነይሩ። ኩላትኩም ግን መማህራን ካድራት ምስጋና ንዓኻትኩም። ከምኡ ከዓ ንሓርበኛ ሙሉእ ብርሃን ተወልደ ንዘካፈልካና ተመክሮ ካብ ልቢ ከመስግነካ ይደሊ። ኣብ ናይ ሎሚ ተውሳኺ ርእይቶይ እቲ ተመክሮ ናይ ሓርበኛ ሙሉእ ብርሃን ተወልደ ዘዘኻኸረንን እንታይ ተልእኾ የመሓላልፍን ክገልጽ ስለ ዝደለኹ እየ። ብሓቂ ከምዚ ናይ ሙሉእ ብርሃን ዝኣምሰለ ተመክሮ ኣብ ኩሉ ውድባት ገድሊ ኤርትራ ዝነበራ ዝረአ ዝነበረ ተመክሮ እዩ። ኩሉ ግዜ እቲ ዲሞክራሲያዊ ባእታ ወይ ከዓ እቲ ንጹህ ዜጋ፣ ኤርትራዊ ዜጋ ብንጽህና ምእንቲ ሃገሩ ርስሓትን ጥሜትን ቁማልን እንዳሰነቐ ዝተቓለሰ ንናጽነት ዘምጽአ ዝረኽቦ ዝነበረ ሽግራት፣ ዝምነዮ ዝነበረ ትምኒታት ብሓቂ ብሓርበኛ ሙሉእ ብርሃን ተወልደ ተገሊጹልና ኣሎ። ብሓቂ እዩ፣ ብሓቂ እብለኩም ኣለኹ። ኣብ ዝኸድካ ኸድካ ኣብ ገድሊ ኤርትራ ውድባት ኤርትራ ዝነበረ መሰረታት፣ ሓፋሽ መሰረታት ብንጹህ ሕልና ወጺኡ፣ ብንጹህ ሕልና ተወፍዩ፣ መሪር ቃልሲ ኣሕሊፉ፣ እታ ናጽነት ኣምጺእዋ፣ ኣረጋጊጽዋ። ኣብ ምርግጋጽ ናጽነት ብስም ህዝባዊ ግንባር ተረጋጊጹ። ስለዚ ህዝባዊ ግንባር ማለት ገድሊ ኤርትራ ንኹሉ ነቲ ኣብ ገድሊ ኤርትራ ዝነበረ፣ ዝሓቐቐ፣ ዝጠፍአ፣ ዝቐጸለን ዘይቀጸለን ውድባትን ውልቀ ሰባትን ወኪሉ እቲ ራእይ ናይ ህዝቢ ኤርትራ ስለ ዝዓወተ ብሓቂ ናይ ህዝቢ ኤርትራ ገድሊ እዩ ነይሩ። እቲ ዝመጸ ሃገራዊ ናጽነት፣ ዓቢ ሃገራዊ ናጽነት፣ ካሊእ ዝተመዝገበ እንተ ደኣ ሃልዩ፣ ዝኾነ ይኹን ዝተመዝገበ ዲሞክራሲያዊ መኽሰባት፣ እዚ ዋንኡ ሓፋሽ ህዝቢ ኤርትራ፣ እቲ ጅግና ስዉእ ተጋዳላይ ደኣ እምበር፣ ንማንም ሰብ፣ ንውልቀ ሰባት፣ ንጓዕጸጽትን ንዓመጽትን ንቫይሩሳትን ዝምልከት ዓወት ኣይኮነን። ናጽነት ህዝቢ ኤርትራ ብደም ደቁ ዝተረጋገጸ ንኢሰያስ ዝምልከት ኣይኮነን። ኣብዚ እቲ ለበዋ ክህቦ ዝደሊ ነቶም ክቡራት ደቀይ ቁሩብ ሸተት ኢሎም ዘለዉ፣ ክፍኣት ግን ዘይብሎም፣ ገድልና ሽፍታ እዩ ነይሩ ዝብሉ፣ ከምኡ ነቶም ክቡራት ደቀይ፣ እቲ ዕላማታት ናይ ህግደፍ ከይፈለጡ፣ ህግደፍ ማለት ህዝባዊ ግንባር ማለት መሲልዎም ክኸዱ ዝጸንሑ፣ ግን እቲ ትምኒቶም ካብ ትምኒት ናተይን ካብ ትምኒታት ውጹዕ ህዝቢ ኤርትራ ዘይፍለ ትምኒት ዘሎ እንታይ ክብሎ ይደሊ? ብሓቂ እቲ ቃልሲ፣ እቲ ዓወት፣ እቲ ክብሪ፣ እቲ ናጽነት ብደም ኣያታትኩም፣ ብደም ህዝብኹም፣ ብደም ኣቦታትኩም ዝመጸ እዩ እሞኒ፣ እዚ ክቡር ደም ዝፈሰሶ ዕላማታት ብህግደፍን ብሽፍታን ክትምስልዎ ኣይግባእን። እንተ እቲ ካሊእ ውድባት ህዝባዊ ግንባር፣ ጀብሃ፣ ካሊእ ካሊእ ብምሉኡ ኣብቲ ዝተኻየደ ገድሊ ንናጽነት ህዝቢ ኤርትራ እጃሙ ዘበርከተ ውድባት ስለ ዝኾነ፣ ኩሉ ግዜ ብኣወንታ ይዝከር። እቲ ይኹን፣ ሓደ ነገር ኣብነት ከምጸልኩም ንደሊ። ኣብ ነፍሲ ወከፍ ኣናእሽቱ ደቀይ ዝረኣየኩም ነገር እንታይ ኣሎ? እቲ ሽዑ እዋን ስለምንታይ ዘይተቓለስኩም፣ ስለምንታይ ዘይካረጅኩሞ፣ ስለምንታይ እዚ ዝብል ብዙሕ ነገራት ኣሎ። ሓደ ነገር ኣሎ። ሓደ ኣብነት ወይ ኣናሎጂ ከምጸልኩም እየ። እቲ ኣናሎጂ እቲ ኸኣ ስክሪን ሴቨር፣ ከምኡ ኸኣ ቢል ጌትስ። ቀዲመ እዛ ስክሪን ሴቨር ትብል፣ ኩላትኩም እኳ ትፈልጥዋ እንዲኹም፣ ከምዚ ኸማይ ዝኣምሰሉ ድሕር ኢሎም ዝፈለጥዋ ክህልዉ ወይ ዘይፈለጥዋ ክህልዉ ስለ ዝኽእሉ፣ ናታ ዴፊኒሽን ከምጸልኩም እየ። ስክሪን ሴቨር ማለት ኮምፒውተር ምስ ወላዕካዮ፣ ገዲፍካዮ እንተ ደኣ ኸይድካ ንቁሩብ ግዜ፣ እቲ ኮምፒውተር ኣብቲ ሞኒተር ረስኒ ኣብ ውሱን ቦታ ኤሌክትሪክ ወቂዑ ረስኒ ከይወቕዖ እሞ ከይባላሾ እንታይ ይኸውን? ሓደ ሸፋኒ ነገር ባርቕ ይመጽእ። እቲ ሸፋኒ ነገር ነቲ ሙቐት እዩ ብትን ዘብሎ ዘሎ፣ ናብ ኩሉ ፋሕ የብሎ ኣሎ። ሕጂ እዚ ኸኣ ስክሪን ሴቨር ይበሃል። ሕብሩ ግን ጽቡቕ ነገር፣ ከዋኽብቲ ክኸውን ይኽእል፣ ልምሉም ነገር፣ ልምዓት ክኸውን ይኽእል፣ ኣናጹ ክኾና ይኽእላ፣ እንስሳታት ክኾና ይኽእላ። ንድሕነት ነቲ ኮምፒውተር ማለት እዩ። ግን ውሽጣዊ ትሕዝቶ ናይቲ ኮምፒውተር ኣየትሕዘካን እዩ፣ ኣየርእየካን እዩ። ትንክፍ መሰበልካዮ እቲ ኪቦርድ ወይ ማውስ ከኣኒ እቲ ናይ ብሓቂ ትሕዝቶ ናይቲ ኮምፒውተር፣ እቲ መምርሒታትን ፕሮግራማት ክትርእዮ ትኽእል ማለት እዩ። ስለዚ ሓደ እዋን እንታይ ተገይሩ፣ ናይ ቢል ጌት ኣብነት ከምፀልኩም እንድየ። ኮምፒውተር ኢንተርነት ላዕልን ታሕቲ ሪሰርች እንዳገበርኩ ከለኹ ሓንቲ ነገር ፓፕ ኣፕ ትገብር እሞ ቢል ጌት ሞይቱ ትብል ፓፕ ኣፕ ትገብር። ዋእ ኢለ ሰንቢደ። ቢል ጌት ማለት እዚ ናይ ማይክሮሶፍት ካምፓኒ ዝሰረተን ኣቦ ወንበርን ማለት እዩ። ይስንብድ እሞኒ ዝያዳ ከመይ ኢሉ ከም ዝሞተን መዓስ ከም ዝሞተን ክፈልጥ ኢለ እንተረኣኽዋ እንታይ ትብል? ቢል ጌት ምስ መኪና ተጋጭዩ ሞይቱ ናብ ላዕሊ ሰማይ ደይቡ ኣብቲ መጸበዪ ፍርዲ ክረኽበሉ ካብ እግዚኣብሔር ዝጽበየሉ ቦታ ከዓኒ ተጸብዩ። ብድሕሪኡ እግዚኣብሔር ጸዊዕዎ ርእይ መሰበሎ እግዚኣብሔር ሰንቢዱ ቦ ቢል ጌት ንስኻ ንዓለም ክትጸብብ ከም ዘለዋ ዝገበርካ ክትራኸብ ከም ዘለዋ ዝገበርካ ከምዚ ሕጂ ንሕና ንራኸቦ ዘለና ማለት እዩ። ዓቢ ኣስተዋጽኦ ዘምጻእካ እንዲኻ እንታይ ክትገብር መጺኻ? ኣይጸዋዕኩኻን እኮ ግን ካብ መጻኻ ክትምለስ ስለ ዘይትኽእል ክልተ ምርጫ ክህበካ እየ። መንግስቲ ሰማይ ዶ ይሕሸካ ገሃነብ እሳት ይብሎ ማለት እዩ። ዋእ ቢል ጌት ከኣ ርእየኒ እስከ ክመርጽ ይብሎ። ቀዲምካ እሞ እንታይ ክትርኢ ትደሊ? ዋእ መንግስቲ ሰማይ። ኣብቲ እንዳ መንግስቲ ሰማይ ተረኣዮ ሰባት ኮፍ ኢሎም ኣግራብ ልምሉም ነገር ክላሲክ ብምሉኡ። ሕጂ ኸዓ ገሃነብ ኣርእየኒ ብሎ እሞ ኣብቲ ገሃነብ ውስጥ ተበሎ እንታይ ይርኢ? ምዕቡል ነገር መራክብ መካይን ጽቡቓት ጽርግያ ገዛውቲ ዝኩሉ ምስ ረኣየ ቧዕ እሞ ገሃነብ እሳት ትበልጽ ማለት እዩ ኢሉ ኣብዛ ገሃነብ እሳት እምበኣር ክኣቱ ይብሎ። ምክንያቱ ብጣዕሚ ጽቡቕ ነገር ይርኢ። ስለዚ እግዚኣብሔር የእትዎ እሞኒ ሸይጣን ተቐቢሉ ይቆልዖ። ከም ኩዕሶ የንዘግዝጎ ውይ ይብል። እግዚኣብሔር ክረድኦ ይመጽእ። ይሂ ኣነ ደኣ ከምዚ መዓስ መሲሉኒ እንተ ኣምላኽ እንታይ ደኣ ኢኻ ኣብዚ ተእትወኒ ይብሎ። ንዓ በል ውጻእ። ንስኻ ስክሪን ሴቨር ዝፈጠርካ ክነስኻ ከመይ ገይሩ ስክሪን ሴቨር ይጠፍአካ? ኣንተ ወይ ዝረኣኻዮ ስክሪን ሴቨር ነይሩ። ገሃነብ እሳት እኮ ኢለካ እየ። እቲ ዝረኣኻዮ ጽቡቅ ግን ስክሪን ሴቨር እዩ። እቲ ሓቂ ግን ተኣትያ ዝጸናሕካ እዩ ኢሉ ኣውጺእዎ ትብል። ጽጽዋይ ምዃና እታ ሕክያ ኣረጋጊጸ ማለት እዩ። ሕጂ ኸኣ እቶም ዝቃለሱ ዝነበሩ ኣብቲ እዋን እቲ እቲ ዝርእይዎ ዝነበሩ ስክሪን ሴቨር እዩ። እንታይ እቲ ስክሪን ሴቨር? ስክሪን ሴቨር ከኣ ኣይኮነን ንምስኪን ተቓላሳይ ብጎርሁ ንህዝቢ ኤርትራ ሓራ ከውጽእ ዝወጸ ነቲ ሰራሒኡ ቢል ጌት ከማን ብኸምዚ ዝብለኩም ዘታለለ ነገር እዩ። ስለዚ እቲ ስክሪን ሴቨር እንታይ እዩ ነይሩ ናህና ወይ ናይቲ ዝተቓለሰ ተቓላሳይ ሓርነትን ናጽነትን ህዝቢ ኤርትራ፣ ራህዋን ፍትሕን ዲሞክራሲያዊት ኤርትራ፣ ሰብኣዊ መሰል ተኽብር፣ ብዙሕነት ናይ ፓርትታት ምቅባል እተኽብር፣ ናይ ቮት መግበሪ ድምፂ ሲስተም ዘለዋ፣ ብግዝኣተ ሕጊ ትኸይድ፣ ዲሞክራሲያዊ ምሕደራ እትውክል፣ ተሳትፎ ናይ ሓፋሽ ህዝባ እተረጋግጽ ሃገር። እዚ እዩ እቲ ስክሪን ሴቨር፣ እቲ ሓቀኛ ዕላማ ዝሞተሉን ዝተቓለሰሉን። ኦፍ ኮርስ እቶም ቫይረስ ብድሕሪት ኮይኖም ግን እዚ የርእዩና፣ ንሳቶም ከዓ ካሊእ ስርሖም ዝሰርሑ ነይሮም ማለት እዩ። ስለዚ እዚ ስለ ዝኾነ እቲ ዝነበረ ዕላማ ዝሞትኩምሉ ዝተንከልኩምሉ ናይ ሸፋቲ እዩ ክትብሉ ኣይግባእን። እዚ እቲ ሓቀኛ ብድሕሪት ዝነበረ ቫይረስ ሕጂ ህግደፍ ተባሂሉ ወፂኡ ዘሎ ጉጅለ እዩ። ስለዚ እቶም ሸፋቱ ትብሉ እታ ዝሃብኩም ኣብነት ተኣኽለኩም። እቶም ህግደፍ ኢና ትብሉ ከዓ ህግደፍ ኣይኮንኩምን። ህግደፍ ርኢኹሞ ኢኹም። ብድሕሪ እቲ ስክሪን ሴቨር ኮይኑ ክፍኣት ክኣልም ዝጸንሐ ሕጂ ከዓ ሃገር ኣብ ሓደጋ ኣውዲቑ ዘሎ እዩ እሞ ንዑ ተመለሱ። ግደፍዎ ንህግደፍ ማለት ኣይኮነን። ኣብ ዘለኹሞ ግን መስ ኣሕዋትኩም ተቓለሱ። ካሊእ ናይ መጨረሽታ ክብሎ ዝደሊ ከይበዝሕ ምእንቲ እየ፣ ከዓ ንእስ ትብለኒ ኣላ እሞ ኣብዚ እዋን እዚ ብሓይሊ ዶ ብጎነፅ፣ ብሰላም ዶ ብጎነፅ እንዳበልና እንፈላለየሉ ግዜ ኣይኮነን። ኣብዚ እዋን እዚ ሓቢርና ነቲ ገጢሙና ዘሎ ሽግር፣ ነቲ ሳላ ስርዓት ኢትዮጵያ ተቐሊዑ ዘሎ መጋረጃ ከም ማይ ንግሆ ደሚቑ ጸርዩ ዝረኣየና፣ ከም ጸሓይ ቀትሪ ደሚቑ ዝረኣየና ዘሎ ጉዳይ ንድሕነት ህዝብና ተጠርኒፍና ከነድሕን ጥራሕ ኣለና። እንታይ እዩ ተጠርኒፍና ከነድሕነሉ ክንጎየሉ ዘይንኽእል ምኽንያት? ዌል፣ እዚ ሓድነት ንግበር ኢልካ፣ ንስኻ ከምዚ ኢልካ፣ እስኻ ከምዚ፣ እቲ ሓደ ከምዚ ኢልካ ኣከፋፊእካ ትካየደሉ እዋን ኣይኮነን። ተጻዋርነትን ኢንክሉዥን ዝብልዎ ፕሪንስፕል ክንኣምን ክንክእል ኣለና። ሞልቲ ፓርቲ እንተ ደኣ ኢልና ዝተፈላለዩ ነገራት ሓቒፍና ክንከይድ ክንክእል ኣለና። ሕጂ ዘድልየና ግን በብዘለናዮ ከይተፈላለና፣ ህግደፍ ከይበልና፣ ጀብሃ ከይበልና፣ ሻዕብያ ከይበልና፣ ሓደ ከይበልና፣ ሓደ ከይበልና፣ ቀሺ ከይበልና፣ ሸኽ ከይበልና፣ ኣብ ዘለናዮ ከባቢ ንህዝቢ ኤርትራ ንኽጥርነፍ ንዓድም፣ ነተባብዕ። ጀጋኑ መንእሰይ ጽቡቕ ብስራት ሂቦምና ኣለዉ። ገስጋሶም ክንሪኦ ኢና፣ ግን እንተ ተጸንቢርናዮ ጥራሕ እዩ። በብዘለናዮ ተጠርኒፍና እቲ ከነበርክቶ ንኽእል ነበርክት። ምስ ተጠርነፍና ኸኣ ከም ህዝቢ ኤርትራ ልክዕ እዩ ጎዲሉና ዘሎ መሪሕነት እዩ። ብቐዳምነት መሪሕነት ነውፅእ እሞኒ መሪሕነት ምስ ኣውፃእና፣ ቅዋም ምስ ገበርና፣ ብቅዋም ትእዘዝ መሪሕነት ምስ ገበርና፣ ካሊእ ብዙሕ ኣሰራርሓ ኣሎ፣ ብሓንቲ ግዜ ሕጂ ክግለጽ ዝኽእል ነገር ኣይኮነን። እዚ ኩሉ ምስ ገበርና፣ እታ መሪሕነት ሪሰርች ገይራ፣ እቲ ቅኑዕ ኣመራርሓ፣ እቲ ፍታሕ ከተምፀልና እያ። ኣነ ኣፈይ ዝሃብክዎ ኣብ ፓልቶክ መፂኡ፣ እቲ ሓደ ዝበሎ ብፓልቶክ መፂኡ፣ ሓደ ዝበሎ ብፓልቶክ መፂኡ፣ እዚ ኩሉ ንህግደፍ ጥራሕ እዩ ዘገልግል። ግን ኣብ ባይታ ብዘይ ኣፈላላይ ንጠርነፍ፣ ንሃገርና ከዓ ነድሕን። ተልእኾ ናይ ሓርበኛ ሙሉ ብርሃን ተወልደ ከዓ እዚ እዩ ነይሩ። የቐንየለይ። ከየንወሐልኩም። ኦኬ፣ ናተይ ኣይመስለኒ። ናተይ ድያ? እስማዕ ኣለኹ ዶ? እስማዕ ኣለኹ ዶ? ኦኬ፣ ኦኬ፣ የቐንየለይ። የቐንየለይ፣ ይሕዋት፣ ነቲ ኩሉ፣ እወ፣ ነቲ ኩሉ፣ ናተይ እንድያ? እስማዕ ኣለኹ እየ ምሽ? ኣይትዝለሉ። ኦኬ፣ እስማዕ ኣለኹ። ኦኬ። ወል፣ ንቡር ስለ ዝኾነ ማለት እዩ፣ የቐንየልና ማለት እዩ ኩሉ፣ ነቲ ዝተዋህበ ኣስተምህሮ፣ ነቶም ዝወደብኩም፣ ነቲ ገዛ ማለት እዩ። ናይ ብሓቂ ኣገዳሲ ኣስተምህሮ እዩ ነይሩ። ንሙሉእ ብርሃን ከዓኒ ከምቲ ኣንተ ዝበልክዎ ኣገናዕ ክብል ደሊ፣ ብኣኻ ኩርዓት ኢና፣ ከም ህዝቢ፣ ከም ዜጋታት ማለት እዩ። ስለዚ ዝተቃለሰ ንህዝቡ ተበጀወ፣ እታ ህይወት ሕጂ እውን ዘላ ሲ ብኣጋጣሚ ዝተያ፣ ብዙሕ ነገር ከ ኣለዋ። ህይወት ጥራይ ኣማዕዲኻ ትሪኣ እምበሪ፣ ብዙሕ ሓርጎፅጎፅ ትሓልፍ፣ ብዙሕ ተሰናኸለት ህይወት እውን እያ ክትከውን ትኽእል ማለት እዩ። ዝሰንከለ፣ ብዙሕ ብዙሕ ነገር ኣሎ ማለት እዩ። ስለዚ ክብርን ሞጎስን ንዓኻን ንኸማኻን ዝኣመሰሉ ይሃብኩም ይብል ማለት እዩ። ብምቅላስኩም ከዓኒ ክትሕበኑ ይግባእ እየ ዝብል። ቅድመይ ክዛረብ ፀንሐ ምስክር ቃልሲ፣ ናይ ብሓቂ ብጣዕሚ ኣገዳሲ ዝኾነ ሓሳብ እዩ ሂቡ፣ ምኽሪ ኣብ ልብና ሕድሮ ማለት እዩ። ናይ ብሓቂ እቲ ዝሃቦ ምሳሌ ናይ ብሓቂ ኣብ ቦቲ እዩ፣ ከማያ ከዓ እቲ ሓቂ ማለት እያ። ሕጂ ተመሊሽና ኣብ ግዜ ሰውራ ዝነበረ ኩነታት፣ ሕጂ በዚ ሕጂ ዘለና ብስለት፣ በዚ ሕጂ ዘለና ኣተሓሳስባ፣ በዚ ሕጂ ዘሎ ኩነታት ተመሊሽና ኣብ 60ታት፣ ኣብ 70ታት፣ ኣብ 80ታት፣ ዋላ ኣብ 90ታት ዝተገብረ ነገራት ክንመዝኖ ይንኽእል ኢና። መዚንና ክንመሃረሉ ጥራይና ንኽእል እምበሪ፣ ንምንታይ ከም ዘይኮነ ወይ ከዓ ኢልካ ኣብኡ ብኡ ተኣሽም ትገብሮ ይኮነን ማለት እዩ። እዚ ሲ ምስ ኩነታት ብናይ መበል 21 ክፍለ ዘበን ኣእምሮ ኣብ 70 80 ዝነበረ መዚንካ ተኣሽም ክትገብር ትኽእል ኣይኮነን ማለት እዩ። ስለዚ እቲ ኩሉ ኩነታት እንዳሃለወ፣ እቲ ኩሉ ተፃብኦታት እንዳሃለወ፣ ስኒ ነኺሱ ኣብ ጥራሕ ከብዱ፣ ኣብ ጥራሕ ዝባኑ፣ ባዶ እግሩ፣ እዚ ኩሉ ተፃዊሩ፣ ኣፃመ ጥሜት ተፃዊሩ፣ ተቃሊሹ፣ ሃገርን መንነትን ኣውሒሱ እዩ። ሕጂ የማን ፀጋም ገለ የብሉ፣ ንሱ ሓቂ እዩ። ከም ዜጋ ኤርትራዊ እየ ትብል ተኾንካ ከዓኒ እዚኣ እታ ታሪክካ ማለት እያ። እዚ ታሪክ እዚ ከዓኒ ክንሕበነሉ ዝግባአና እዩ። ከማና ተቃሊሾም ዘይተዓወቱ የህዛብ ብዙሓት እዮም፣ ካባና ዝበዝሑ። ስለዚ ነዚ ክውን ዝገበሩ ኤርትራውያን ክብሪ ሞጎስን ይሃቦም ማለት እዩ። ገድሊ ግን ልሙፅ ገድሊ ነይሩ እዩ ብዓለም እንድሕር ኢልና ኣይነበረን፣ ኣይኮነን፣ ሓቂ ኣይኮነን። ክንደይ ላዕሊ ታሕቲ ዘለዎ እዩ ማለት እዩ። ገድሊ ኤርትራ ከዓ ሰውራ ኤርትራ ብከምኡ እዩ ሓሊፉ። ኣብ መጨረሻ ግን እቲ መንነት ከም ሃገር ከም ህዝቢ ከውሕስ ምኽኣሉ ዓብዪ ዓወት እዩ ማለት እዩ። ቃልስና ተወዲኡ ድዩ? ኣይተወደአን። ንቃለስ እውን ኣለና ማለት እዩ። ስለዚ እዚ ሕጂ ድሕሪ ናፅነት ዝተፈጥረ ኩነታት ናፅነት ንምምፃእ ዝተቃለሰ ሓይሊ ናቱ ድኽመት እዩ፣ ናቱ ሰበብ እዩ፣ ናቱ ፀገም ኢልና ንዑ ነሰክሞ ነገር ኣይኮነን ማለት እዩ። ሕጂ ናይ ብሓቂ ኣብ 80ታት ዝተቃለሱ፣ ብ70ታት ዝተቃለሱ፣ ብ60ታት ዝተቃለሱ፣ ብ50ታት ዝተቃለሱ ይሓት ኤርትራውያን ክንወቅስ እንድሕር ደኣ ኮይና፣ ንሕና እዞም ሕጂ ንዛረብ ዘለና ኣብ ግዜና ዝፍፀም ዘሎ ግፍዒ በደል መዓስ ንእሽተይ ኮይኑ ኣብ ቅድሜና ዝግበር ዘሎ ነገር ውሑድ መዓስ ኮይኑ ዘይንቃለሶ ቃልሲ ዘይንፈጥር። ሕጂ ተበቲና ከምዚ ኮይና፣ ከምዚ ኮይኑ፣ ክስቶ ከምዚ ኮይኑ፣ ንከምኡ ዓይነት ባይታ ቀይሮም ሰውራ ፈጢሮም እኮ እዮም ተቃሊሶም። እዚ ሕጂ ዘሎ ወለዶ ከዓኒ ነዚ ሕጂ ተበተነ ንብሎ ዘለና፣ ነዚ ሕጂ ዘሎ ባይታ ቀይሩ ሰውራ ፈጢሩ ነዚ ዘሎ ሕጂ ፀገም ክብድህ ዝኽእል ቃልሲ ናይ ምፍጣር ሓላፍነት ናይዚ ወለዶ እዚ ሓላፍነት እዩ። ስለዚ ሕጂ ኣብ 70ታት ኣብ 80ታት ዝነበረ ገድሊ ዘይ መልክዑ እንዳሃብካ ዘይሽሙ እንዳሃብካ ንናይ ሕጂ ድኽመትካ መሸፈኒ ክኸውን ኣይኽእልን። ስለዚ ኣብኡ ክንድቅስ ብኡ ርዒምና፣ እሶም እንዲዮም ከምዚ ኮይኖም፣ ከምኡ ስለ ዝኾነ፣ ከምኡ ኣይሰርሕን እዩ። መጀመርያ ነገር ሓቂ ኣይኮነን። ካልኣይ ነገር ከዓኒ ዋላ ከምኡ እንተዝኸውን ንዕኡ እንዳዘከርካ ንዕኡ እንዳረገምካ ክትነብር ከዓ ጅግንና ኣይኮነን። ብድሆ ገጢሙካ ዘሎ ነቲ ብድሆ ክትሰግር ክትክእል ኣለካ። ስለዚ ናህና ፀገም እዩ፣ ናህና ጉዳይ እዩ፣ ንሕና ክንገብሮ ዝግባአና ኢልና ኢና ክንሓስብ ዘለና ማለት እዩ። ስለዚ ሕጂ እቲ መብዛሕትኡ ግዜ ገድሊ ናይ ሸፋቱ ዶ ናይ ገሎ ዶ ገለ ዝበሃል ዋና እኳ ኣለዎ እኮ። ኣልዒልካ ነቲ ዋናታት ዘለዎ ሲ ኤርትራውያን ኣልዒሎም ብዛዕባኡ ከምኡ ምባሎም እዩ እምበሪ ዋና እኮ ኣለዎ። ሓድሽ እውን ኣይኮነን እኮ። ወንበዴ እናተባሃልና እኮ ኢና ተቃሊስና። ስለዚ ሕጂ እቶም ከምኡ ነዚ ዘሳውሩ ነዚ ከዓ ዘዋፍሩ ከዓኒ ዓላማ ኣለዎም እዩ ማለት እዩ። ስለዚ ናይ ካልኦት ዓላማ ተሰኪምካ ነቲ ታሪክካ ኣይትጉሕፍን ኢኻ፣ ንነብስኻ ኢኻ ትጉሕፍ ዘለኻ ማለት እዩ። ካልእ ኤርትራዊ ክትከውን ኣይትኽእልን ኢኻ። ንሱ እቲ ኤርትራውነት እኮ ብኡ እዩ እኮ፣ ካልእ የለን እኮ። እንታይ ኢኻ ክትከውን? ስለዚ ሕጂ ነቶም ኤርትራ ኤርትራ ክትከውን ዘይትደሊ ሓይልታት ዝነዝሕዎ ዘረባ ተሰኪምካ ንነብስኻ እንዳንቋሸሽካ መንነት ክትፈጥር ወይ መንነት ክትዕቅብ ኣይትኽእልን ኢኻ። ስለዚ እቶም ከምኡ ገድሊ ናይ ሽፍታ ዶ ገለ ገለ ዝብሉ ናይ ኤርትራዊ ከም ዘይኮነ፣ ንኤርትራ ከም ሃገር ካብዚ ዘላቶ ከጥፍእዋ ንዝደልዩ ሓይልታት ዘዋፍርዎ ምዃኑ ክርስዕ የብሉን ማለት እዩ። እዚ ከዓ ሕጂ ዝተጀመረ ካብ ቀደም ማለት እዩ። ብዙሕ ታሪክ ብዛዕባኡ ክዝረብ ይከኣል እዩ። ስለዚ ኣብኡ ርዒምካ ኣብኡ ምንባር እቲ ኤርትራዊ ዝበሃል ዓቕሚ ናይ ብሓቂ ዝሕዝን እዩ፣ ቅየር ከዓ ክኽእል ኣለዎ ማለት እዩ። ሕጂ ግን ኣነ ክብሎ ደልየ ዘለኹ እንታይ እዩ፣ ካብቲ ሙሉእ ብርሃን ክብሎ ዝወዓለ ማለት እዩ። ሓቂ እዩ፣ ኣነ እውን ሰማምዓሎ ማለት እዩ። ኣብ ግዜ ገድሊ ዝነበረ ሲ ከመይ ጌርካ ዘይትርእዮ ትብል መዓት ሽፋናት እዩ ነይሩ። ሽፋናት ክብል ከሎ ሲ ንስኻ ሲ ኣብ ሓንቲ ሓይሊ እንድሕር ኣለኻ ሲ ኣብታ ሓይልኻ ትግበር ነገር ከማን ክትፈልጥ ኣይትኽእልን ኢኻ። እቲ ካልእ እሞ ግደፎ ድሓን። እቲ ንባዕሉ ኖ ከምኡ ዝኾነ ሰብ ሲ ኣብ ገድሊ ወፂኡ ሲ ከምኡ ዓይነት ሽርሕታት ክሰርሕ እዩ፣ ከምዚ ሓሳብ ኣሎ ክሓስብ ኣእምሮኻ ከምኡ ክሓስብ እውን ኣይኽእልን። ሕጂ እንድሕሪ ተመሊሽና 2020 ተኣሽሙ እዩ። ሕጂ ምልስ ኢልካ ከምኡ ክትሓስብ ትኽእል ኢኻ። ከምኡ ክኸውን ነይሩ፣ ከምኡ እንታይ ዝሓሰቦ ክትብል ትኽእል ኢኻ። ክትሓስብ ኣይትኽእልን ኢኻ። እቲ ባይታ ከምኡ ዝሕስበካ እውን ኣይኮነን። ኣእምሮ ናትካ ማይንድሰት ከምኡ ይሓስብን። ንስኻ ገድሊ ወፂእኻ ንኤርትራ ናፃ ምግባር እሞ ዝኾነ ተጋዳላይ እንድሕር ሓቲትኩሞ ፅባሕ ይነብር ኢሉ ዝሓስብ ተጋዳላይ ኣይነበረን። ከምኡ ክትሓስብ እንድሕር ኮንካ እሞ ነብስኻ ስለ ትዕግብ ክትቃለስ እውን ኣይትኽእልን ኢኻ። ተኸምኡ ኢሉ ዝሓሰበ ነቲ ሰውራ ገዲፍዎ እዩ ዝኸይድ ማለት እዩ። ስለዚ ካልኦት ከምዚኦም ዝሓስቡ ኢልካ ክትሓስብ እውን ኣይትኽእልን ኢኻ። እቲ ናትካ ማይንድሰት የለን፣ ክሓስብ እውን ኣይኽእልን እዩ። ስለዚ ንዓኻ ከምዚኦም ዝኣመሰሉ ከም በዓል ኢሳያስ ብቐሊሉ ክዕሽውኻ ከታልሉኻ ባይታ ነይሩ እዩ ማለት እዩ። ሓደ ሓበሬታ የብልካን፣ ሓበሬታ ክትረክብ እውን ኣይትኽእልን ኢኻ፣ እቲ ኩነታት ኣይፈቕደልካን እዩ። ካልኣይ ከዓ እቲ ክውንነት ናትካ፣ እቲ በዓል ቤታውን እቲ ውድዓውን ኩነታት ከምዚ ዓይነት ነገር ክትፈልጥ ዘኽእልን ተብሎ ትኽእል ነገር ኣይኮነን ማለት እዩ። ስለዚ እሱ ስለ ዝኾነ እዩ ከዓኒ እቲ ገድሊ ንባዕሉ ተናዊሑ ግን ኣብ መጨረሻ ምዕዋቱ መደምደምታ ረኺቡ ዝበሃል ማለት እዩ። ነዚ ንክገብሩ ከዓኒ እቲ ዝሰርዕዎ ማለት እዩ። እቲ ሕቡእ ሰልፊ ሲ ብዙሕ ሰብ ኣይፈልጦን ነይሩ። እቶም ዝፈልጥዎ ውሑዳት እዮም ነይሮም ኣብ ግዜ ቃልሲ። ሕቡእ ሰልፊ ኣብ ውሽጢ እቲ ምንቅስቃስ ሕቡእ ሰልፊ ነይሩ። ኣብቲ ውሽጢ ሕቡእ ከዓኒ ሕቡእ ሰልፊ ነይሩ እንተኾነ መን ይፈልጥ? ሰለስተ ኣርባዕተ ደረጃታት ዝሓ ነይሩ ክኸውን ይኽእል። ስለዚ መን እንታይ ዝፍለጥ ነገር የለን። ሕጂ እዚ ንሪኦ ዘለና ኣብ ኤርትራ ተፈጢሩ ዘሎ ኩነታት እንታይ እዩ? ስለምንታይ እዩ ክትፈልጦ ዘይትኽእለሉ ኩነታት? ነዚ ኩሉ ክኣሊ ዝኽእል ነገር እንታይ እዩ? ኣሰራርሓ ጥራይ ኢኻ ተእቱ፣ ኢንስቲቱሽን ኢኻ ትተክል ማለት እዩ። ኣብ ውልቀ ሰባት ዝተሰረተ ኣካይዳ እንድሕር ደኣ ኮይኑ ግን መን ምስ መን ይራኸብ፣ እንታይ ሓበሬታ ይለዋወጥ፣ መን ንመን ይእዘዞ ክትፈልጦ ኣይትኽእልን ኢኻ። ከምኡ ስለ ዝኾነ ኢሳያስ ከዓኒ ክመቓቕለናን ከዳኽመናን ኣብዚ ደረጃ እዚ ከብፅሓናን ክኢሉ ማለት እዩ። ግን እቲ ሕጂ ካብዚ ክንምሃሮ ዝግብኣና ክንገብሮ ዝግብኣና ነገራት ኣሎ እዩ። ኮይኑ እዩ ንሱ። ሕጂ ተመሊስና ንዑ ተኣሽሙ ክንገብሮ ክንምሃረሉ ተዘይኮይኑ ሲ ኣብኡ እንዳነበርና ክንገብሮ ንኽእል ነገር የለን ማለት እዩ። ሕጂ ብድሆ ገጢሙና ኣሎ። ስለምንታይ ኣብኡ ተበፂሑ እሞ ንግደፎ? ሕጂ ተበፂሑ ኣሎ። እንታይ ኢና ክንገብር ዘለና ኢልና ኢና ክንሓስብ ዘለና። ሕጂ ናይ ህፁፅ ናይ ተርባፅ ኩነታት ኣብ ኤርትራ ተፈጢሩ ኣሎ። ግዜ ዝህብ እውን ኣይኮነን። ሕጂ ንካልኣዊ ዝምድናታት ቀዳምነት ዝውሃብ ኣይኮነን። ቀዳምነት ክሕዝ ዘለዎ ሃገርን መንነትን ምድሓን እዩ። ስለዚ ሃገርን መንነትን ንምድሓን እንታይ ኢና ክንገብር ዘለና ኢልና ኢና ክንሓስብ ዝግብኣና ማለት እዩ። ስለዚ ብመንፅር እዚ ክብሎ ዝደለኹ እንታይ እዩ? ክንጋገየ ዝፀንሐና እሞ ክንምሃረሉ ዝግብኣና። ምክንያቱ ሲ እንታይ ክንገብር ኣለና ክንብል ከለና ሲ ናይ ቃልሲ ሓድነት ክንፈጥር ኣለና። ኣብ ሓንቲ ውዳቤ ክንህሉ ኣለና ማለት ኣይኮነን። ናይ ቃልሲ ሓድነት ሃገርን ህዝብን ምድሓን ዝብል ቴማ ወይ ከዓኒ ንኩላህና ዝጠምር ሓሳብ ኣብ ውሽጡ ከመይ ጌርና ኢና ነዚ ክንገብሮ ዝኽእል ኢልና ክንሓስብ ክእል ኣለና። ሕጂ ቀዳምነት ፍልልይ ክህልወና ክእል እዩ፣ ካልእ ክህልወና ክእል እዩ። ነቲ ፍልልይ ከመሓድር ዝኽእል ኣካይዳ ጌርና ፍልልይና ካልኣዊ ማለት እዩ። እዚ ካልኣዊ ዝኾነ ፍልልያት ንሱ ግዜ ሂብካ ሕጂ ኣብ ሰዓት እዚ ግን ብሓባር እታ ንገብራ ሕጂ ሃገር ምድሓን እያ። መንነት ምድሓን እያ። ስለዚ ሃገር መንነትን ምስ ደሓነ ብኸመይ ክኸይድ ፅባሕ ንግሆ እንታይ ኢና ክንገብር ዘለና? ናይ ኩላህና ድሌትን ባህግን ዘማልእ ኤርትራ ክንገብሮ ንኽእል ኢና ማለት እዩ። መጀመርያ ግን እቲ ሃገር ንባዕላ እቲ መንነት ክድሕን ኣለዎ። የሕዋት፣ መንነት ይጠፍእ እዩ። ኤርትራ መፅያ ስለ ዘላ ኤርትራ ይጠፍእ ኢና ኢሉ ዝሓስብ ሰብ እንድሕር ኣሎ ኮይኑ ይጋገ ኣሎ። ክጠፍእ ይኽእል እዩ። እዚ ሕጂ ዘሎ ኣብቲ ከባቢ ተፈጢሩ ዘሎ ኩነታት ከዓኒ ናብኡ ገፂኡ ዝወስድ እዩ። ሓንሳብ ከምኡ ምስ ኮነ ከዓኒ ክትምልሶ ዘይትኽእለሉ ደረጃ እውን ኢሪቨርሲብል ዝኾነ ኩነታት ክፍጠር ይኽእል እዩ። ስለዚ እዚ ናይ ሕጂ ግዜ ናይ ተርባፅ ግዜ እዩ። ግዜ ዝህብ ኣይኮነን። ሕጂ ንክትሓስብ ካልኣዊ ጉዳያት ኣብኡ ሕምብልል ክትብል ግዜ ዝህብ ኣይኮነን። ስለዚ ኩላህና ብዛዕባ እዚ ጉዳይ እዚ ቀዳምነት ሰሪዕና ክንሓስብ ይግባኣና። እቲ ክንገብሮ ዝግባኣና ከዓ ክንገብር ክንክእል ኣለና። ስለዚ ቅድሚ ሕጂ ዝተጋገናዮ ነገራት ኣሎ። እዚ ስርዓት እውን ዝተጠቐመሉ ማለት እዩ። ምክንያቱ እቲ ዝበሃል ዘሎ ሕጂ እቲ ገድሊ ንባዕሉ ናይ ውሕዳት ጌርና ኣክንዲ ገድሊ ታሪክ ገድሊ ታሪክ ህዝቢ ኤርትራ ኢልና ነቲ ታሪክ ኣክንዲ ነኽብር ናይ ውልቀ ሰባት ወይ ከዓ ናይ ጉጅለታት ጌርና ንዕኦም ንክነዳኽም ክንብል ነቲ ታሪክና ክነዳኽም ፀኒሕና ኢና። ታሪክ ኖ ህዝባዊ ግንባር ታሪክ ህዝቢ ኤርትራ እንድሕልካ ነቲ ታሪክ ኣኽብሮ፣ ነቶም ውልቀ ሰባት ኣይኮንካ። ምክንያቱ እቲ ታሪክ ናይ ካልኦት ኖ ማሕበራዊ ጉጅለታት ኣብ ታሪክ ኣብዚ ቃልሲ ተሳተፉ ታሪክ ህዝቢ ኤርትራ እዩ ኢልካ ክተኽብሮ እቲ ታሪክ እውን ንኸበረ ማለት እዩ። ስለዚ ንሕና ንባዕልሃና ኣብዚ ታራ ኣለና እዩ። ኣብዚ ሕጂ ምሳሌ ገድሊ ናይ ሸፋቱ ዲ ገለ ገለ ዝበሃል ንህዝባዊ ግንባር ሰውራ ማለት ሕጂ ስለ ዝመፀ ንህዝባዊ ግንባር ዝወዓና መሲልና ነቲ ታሪክ ናይ ህዝቢ ኤርትራ ታሪክ ናይ ገድሊ ኤርትራ ንሃርም ነርና ማለት እዩ። ብድሕሪኡ እውን ህግደፍን ህዝባዊ ግንባርን ሓደ ኢልና ህግደፍ ንዝገበሮ ንህዝባዊ ግንባር ነሰክሞ ማለት እዩ። ኣብ መንጎ ህግደፍን ህዝባዊ ግንባር ፍልልይ ክርዳእ ስለ ዘይከኣልና ዲና? ኣይኮነን። እዚ ሕጂ ንባዕሉ ዓብይ ፀገም ዝፈጠረ እዩ። ህግደፍ ዝገበሮ ኢሳያስ ዝገብሮ ዘሎ ሕጂ እዚ ሕጂ እዚ ጉጅለ እዚ ዝገበሮ ሲ ብሙሉእ ተጋዳላይ ህዝባዊ ግንባር ከም ዝገበሮ ጌርካ ንህዝባዊ ግንባር ከም በደለኛ ጌርካ ምቕራብ ኣሎ። ስለዚ ከመይ ገይሩ ሕጂ ትሰምዕ መንእሰይ እውን ነዚ ነቲ ታሪክ ታሪኸይ ዝብሎ እውን ክቕበሎ እውን የፀግም እዩ። ስለዚ ንሕና እቶም ዓበይቲ እውን ንሕና ማለት እዩ ኣነ ንባዕለይ ወሲካ ማለት እዩ በቲ ሓደ ሸነኽ ዝነበርና ኣብ ጀነራ ዝነበርና ንኹን ዋላ ኣብ ካልእ ሓይልታት ዝነበርና ነዚ ሕጂ ነቲ ሰውራ ከም ሰውራ ወሲድካ ኣብኡ ዝተሳተፈ ታሪክና ኢልካ ወሲድካ ንዑ ኣክንዲ ነኽብር ንሓደ ጉጅለ ዘዳኸምና ወይ ዘበልና መሲልና ንሃረምና ሕጂ ታሪክና በዚ መልክዕ እዚ ክሕዝዎ ሰባት ንርኢ ኣለና ማለት እዩ። ስለዚ ሕጂ ካብዚ ክንወፅእ ክንክእል ኣለና። ጀብሃ ሻዕብያ ዝብል ዶ ካልእ ካልእ ዝብል ዶ እዚኦም ሕጂ ኩሉ ካብዚ ክንወፅእ ክንክእል ኣለና። ንሕና ከም ህዝቢ ክንሓስብ ክንክእል ኣለና። ምክንያቱ ሃገር ኣብ ሓደጋ ወዲቑ ስለ ዘሎ ከም ህዝቢ ክንሓስብ ክንክእል ኣለና። ካልኣዊ እዩ። ድሕረ ባይታኻ ህዝባዊ ግንባር ክኸውን ጀብሃ ክኸውን ይኽእል እዩ። ኣስላማይ ክትከውን ትኽእል ኢኻ፣ ክርስትያናይ ክትከውን ትኽእል ኢኻ፣ ቆላዊ ክትከውን ትኽእል ኢኻ፣ ከበሳዊ ክትከውን ትኽእል ኢኻ፣ ካልእ ዓሌት ብሙሉእ ኤርትራዊ ኢኻ። ስለዚ ሕጂ እሱ ኤርትራዊ እንድሕር ደኣ ኮንካ ኤርትራ ናይ ምድሓን ሓላፍነት ግዴታን ኣለካ። ስለዚ ኩላና ከም ኤርትራውያን ክንሓስብ ኣብዚ ሰዓት እዚ ንኤርትራ ገጢምዋ ዘሎ ፀገማት ርኢና ንዕኡ ክንዓሊ ክንቃለስ ክንክእል ኣለና። መን ፈጢሩ ስለምንታይ ተፈጢሩ ንግደፎ። ሕጂ ተፈጢሩ ዘሎ ኩነታት ከዓኒ ክጥቀሙሉ ዝደልዩ ሓይልታት ኣለዉ ይሕዋት ኣይንረስዕ። እቶም ናይ ብዓለም ደረጃ ዓበይቲ ሓይልታት በሎም ናይ ከባቢ ዘሎ ሓይልታት በሎም ኣብቲ ከባቢና ዘለዉ ጉጅለታት ንበሎም ሕጂ ዋላ ብኢትዮጵያ ደረጃ እንድሕር ወሲድና ኣብ ኢትዮጵያ ዘሎ ክውንነት ንርኣዮ። ኩሎም እዞም ጉጅለ ዘለዎም ኣብ ኢትዮጵያ ናይ ኣምሓራ ጉጅለ፣ ናይ ኦሮሞ ጉጅለ፣ ናይ ተጋሩ ጉጅለ እዚኦም በብናቶም ነዚ ተፈጢሩ ዘሎ ኩነታት ንረብሖም ክጥቀምሉ እዮም ዝሰርሑ። ሃጓፍ ተፈጢሩ ኣሎ። ህዝቢ ኤርትራ ተበቲኑ መንእሰይ የለን ተዳኺሙ። ስለዚ ከመይ ጌርና ንኤርትራ ንውሕጣ እዮም ዝብሉ ዘለዉ በብወገኖም። ኣይንዓሹ። ንሕና ጥራይና ክነድሕና ንኽእል፣ ንሕና ደቃ ጥራይና ክነድሕና ንኽእል። ወያነ ይሕግዘና፣ ኣምሓራ ይሕግዘና፣ ኦሮሞ ይሕግዘና። ነናቶም ጉዳይ ኣለዎም፣ ነናቶም ዝርእይዎ ነገራት ኣሎ ማለት እዩ። ስለዚ እዚ ኩሉ ሕጂ ወደኽደኽ ንሪኦ ዘለና ንሱ። ስለዚ ኢሳያስ ክሒዱ እዩ። ኢሳያስ ሃገራዊ ክሕደት ገይሩ እዩ። እዞም ንሱ ዝመርሖም ንሱ ዝልእኾም ጉጅለ ሃገራዊ ክሕደት ገይሮም እዮም። ስለዚ ኩሉ ዝገብርዎ ዘለዉ ከዓኒ ንረብሓ ኤርትራ ዘሳጥሐ፣ ንመንነት ኤርትራ ኣብ ሓደጋ ዘውደቀ እዩ። ስለዚ ንሕና ኤርትራውያን እቶም ተረፍና ጥራይ ኢና ነዚ ክነድሕኖ ንኽእል። ሕጂ ንወያነ ከጥፍኦም ዝደልዩ ነምሓራ ባ ንገለ ንግደፎ፣ ረስዓዮ። ዝኾነ ናይ ወፃኢ ሓይሊ ሃገራዊ ረብሑ እዩ ዘገድሶ፣ ንሃገራዊ ረብሑ እዩ ዝሰርሕ ኣሕዋት። ስለዚ ንሕና ተጠርኒፍና ሓይሊ ኮይንና፣ እቲ ዝበሃል ዘሎ ሓይሊ ንሕና ከም ሓይሊ ኮይንና ምስኡ ሰሪሕና ንሱ ክረብሓሉ ዝኽእል ንሕና ክንረብሓሉ ንኽእል እንተርእዩ ጥራይ እዩ ንዓና ዝድግፈና። እንተዘየለ ግን ነቲ ተፈጢሩ ዘሎ ኩነታት ክጥቀመሉ እዩ ዝፍትን። ስለዚ እዚ ተፈጢሩ ዘሎ ኩነታት ከዓ ግዜ ዘይህብ እዩ ኣሕዋት። ፅባሕ ንግሆ ተጣዒስካ ዘይምለስ እዩ። ስለዚ ኩላህና ልቦና ጌርና ኣእምሮና ኣስፊሕና ኣብዛ ሰዓት እዚኣ ክንገብራ ንኽእል ብውሕዱ እታ ናይ ሓሳብ ሓድነት፣ እታ ናይ መልእኽቲ ሓድነት ንፍጠር። ብሓባር ኮይንና ነዚ ገጢሙና ዘሎ ፀገማት ንክንብድሆ ክንቃለስ ድልዋት ንኹን። ንኻልኦት ሓንጎፋ ኢልና ንቀበል። ከም ኤርትራውያን ንሕሰብ። ብትሕቲኡ ዘሎ ፅባሕ ንግሆ ክንገብሮ ንኽእል ነገር፣ ኤርትራ ብፍትሕን ዲሞክራስን ንክትመሓደር ንኩላህና መሰላትና ክተኽብር ትኽእል ኤርትራ ክንፈጥር ድልዋት እንድሕር ደኣ ኮይንና መጀመርያ ክነድሕና ኣለና። ሕጂ ክነድሕና ተዘይክኢልና እቲ ንደልዮ ፅባሕ ንግሆ ነንበብሶ ከፍና ንደልዮ ኤርትራ ዋላ ክትኮኖ ንደሊ ፈልየ ርእይቶ እንድሕር ኣለና ክንገብሮ ይንኽእል ኢና። እታ መርከብ ምስ ጠሓለት ኣብታ መርከብ ክትነብር ኣይትኽእልን ኢኻ። ክትገብሮ ትኽእል ነገር እውን የለ፣ ሒዛትካ እያ ትኸይድ ማለት እዩ። ስለዚ ትጥሕል ዘላ መርከብ ጌርና ንውሰዳ ኤርትራ። ስለዚ ከይጠሓለት ከላ ኩላና ተሓያና ክነድሕና እሞ ብድሕሪ ምስ ኣድሓናያ ከመይ ጌርና ኣብ ክንነብር ንኽእል ክንሰርሖ ንኽእል ነገር ኣሎ ማለት እዩ። ስለዚ ከየንሓልኩም ክብሎ ዝደለኹ ንሱ እዩ ነይሩ ማለት እዩ። ንሓውና ንምሉእ ብርሃን ከዓኒ ደጊመ ከመስግኖ ይደሊ። ኣቦ ብራውን፣ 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 ብዛዕባ ብራውን ሓደ መዓልቲ ክንዛረብ ኢና። እሳ ከዓ ደልሃኒ ማለት እዩ። ብዙሕ ነገር ኣዘኪርካኒ። የቐንየለይ በቃ። ታንኪዩ፣ ታንኪዩ ዶክተር ገብረ፣ ታንኪዩ። ኣብ ሪጋ ሆባይ ኣለኻ መስለኒ። ሓዝዋ ማይክ ክቡራት ኣሕዋት።